Tensions are rising in Ethiopia's Tigray region. Recently, the federal troops and Tigrayan rebels have massed at the border. The region has seen a devastating war in the past, and many fear that a new war might be on the horizon. And amid this, the Ethiopian army is flexing its military muscle. Over the weekend, Ethiopia celebrated the 65th anniversary of its Defence Force Special Operations Command. A military parade was held in Awassa. Troops displayed precision drills, waterborne exercises, and coordinated airborne operations. Prime Minister Abiy Ahmed praises the military's modernization efforts. انتاينا نسمع زلنا مچم زوبانا كل غزي ناي شغرن ناي صقمن بوتا مخانو تي ميديا كل غزي بخمو كغلصو يزمرص اتي نازي غدايزي زغمادح زلو دما بفلاي بلصقنا زبحال زمرحو زلو ابي احمد يو اتي زوبا كل غزي بكويناتن سقاي نكفلت قداماي ترادص اوت كابتنتي تقمتي مرحمناتنا ايتوبيا كل غزي كويناتن ورا كويناتن زغبر نسي እቲ ስርዓት ድማ ብኩናት እናተሐመሰ ዝነብር ስርዓት ዳምበር ካላ አይኮነን ሓድሽ እውን አይኮነን እዚ ስለዚ ምስ ኤርትራ ተደይኮይን ምስ ካልእ ምትፍናን ኣለዎ ልዕሊ ኩሉ ድማ ዘይውዳእ ውሽጣዊ ፀገም ኣለዎ ክፍታሕ ዘይክል ውሽጣዊ ፀገም ኣለዎ ኩሉ እዚ እናሃለወ ግን ኣገይን ሕጂ እውን ናብ ዝዓበየ ኩናት ይዳሎ ከም ዘሎ እቲ ሚድያ ድማ ኩሉ ግዜ እዛ ዝደልያ ካልእ ምናልባት ኣብ ምዕራባዊ ሚድያ ብዙሕ ዘይፅበያ ዝነበርኩ ኣርስቲ ግን ወይ እውን ኣብዚ ናይ እንግሊሽ ሚድያታት ፅበያ ዘይነበርኩ ኣርስቲ redrew the electoral boundary of Tigray. The announcement came ahead of the federal elections that are set for the 1st of June. The move has irked Tigrayan leaders. Let's take a look at the region's history to understand the reason. هجي نزي كنتات ناي أبي أحمد جيرو زلو نزي أرسيزيات زيوم زارب زلو كنكسلينا ከባቢታት ሕመራ ዓላማት አንጸለምተን ካብ መምሕዳር ትግራይ ወጻኢ ኮይነን መረጻ ከካይዳ ዝሕለፎ ውሳነ እንታይ ትርጉም ኣለዎ ላየን ጥጋብ ንበዓል ሞያ ሕጊ ተኽሊት ገብረ መስቀል አዘራሪባቶላ ምክንያት ማሊ ውሳነ ያው ታማለትዩ ከምዚ ቀስታዊ ወይ ከዓ ብቀስታት ግዛት ትግራይ ከምሕዳግ ዓይነት ተገርካ ጌርካ ቁጥር ዝኽእሊ ዝድማ አንጻር ሕገ መንግስትን አንጻር ቪክቶሪያን እዩ ብዓንቀጻት እናኣምጦም ናይ ሕጊ መስራሓት ኣለውዶ ካብ ምንታይ እዩ ዝቕዳሕ በየናይ መሰረት እዩ ነዚ ውሳነ ክሕልፍ ክኢሉ ዘሎ እቲ ባይቶ ፌደሬሽን እቲ ኣብ መንጎ ትግራይን ኣብ መንጎ ኢትዮጵያን ዘሎ ረኽቢ በቲ ሕገ መንግስቲ እዩ ዝዳነ ኣብ ካልኦት ክልላትን ኣብ መንጎ ኢትዮጵያን ዘሎ መንጎ ፌደሬሽን ዘለዎም በቲ ሕገ መንግስቲ እዩ ዝረአ ሕገ መንግስቲ ከዓ ታይዝብል ተንክልላት ነቲ ፌደሬሽን ከም ዝመስረቶ እዩ ተንክልላት ከዓ ናይ ባዕለን ግዛት ሒዘን እየን ነቲ ፌደሬሽን መስሪተኖ ስለዚ ናይ ዝኾነ ይኹን ክልል ግዛት ክንከኣ ከሎ ናይቲ ፌደሬሽን ህልውና እውን ኣብ ሓደጋ ከም ዝወድቕ እዩ ሕገ መንግስቲ ብግልፂ ዘቐምጥ ማለት እዩ ናብ ዓንቀጽ ክትኸድ ከለኹ ፌደሬሽን ዝተመስረተ በተንክልላት ድሌትን ናይቲ ህዝቢ ናይ ኣቀማምጣ ባህሊ መሰረት ተገይሩ እዩ ዋቀር ከሎት ዝተዋቀረ ፌደሬሽን ማለት እዩ እዚ ኣብ ዓንቀጽ 48 47 ናይቲ ሕገ መንግስቲ ኤፍድሪ ነግኒና ማለት ኣውሶ ፌደሬሽን ወይ ከዓ ቤት ምክሪ ፌደሬሽን ወሲንዎ ዘሎ ውሳነ ግን አንጻር እዚ ናይቲ ሕገ መንግስቲ መትከል ብክልላት ከም ዝምስረት ናይ ክልላት ግዛት ከም ዝምስረት ዝጠሓሰ ይኹን ብግልፂ ኣብ ዓንቀጽ 48 ኣብ ዝተቐመጠ ናይ ግዛትን ናይ መንነትን ጉዳያት ዝረአ በቲ ቤት ምክሪ ፌደሬሽን ዝግዝአሉ ሕገ መንግስቲ መሰረት ተገይሩ ከም ዝኾነ እዩ ዘቐምጥ እዚ ማለት እዩ ዝኾነ ናይ መንነት ይኹን ናይ ግዛት ጉዳይ እንድሕር ሃልዩ መጀመርያ ናብ ናይ ቤት ምክሪ ትግራይ ይቐርብ ዝግባእ ዝኾነ ይኹን ናይ ግዛት ይኹን ናይ መንነት ጉዳይ ክውዳእ ዝግባእ በቤት ምክሪ ትግራይ ቤት ምክሪ ትግራይ ድማ ሕዚ የለን ሪሲ ስለዚ ሕጋዊ መንግስቲ ሳዕ ዝምስረት ናይ ግዛት ትግራይ ዝምልከት ኣብ ግዜያዊ ምምሕዳር ትግራይ ክኸውን እዩ ሕገ መንግስቲ ኤክስፕሬስ ዝገብር ማለት እዩ ብግልፂ እውን ዝድንግጎ ማለት እዩ 48 47 ክልላት ከመይ ይምስረት ዝብል ብግልፂ ኣብ ዘቐምጦ ድንጋጌታት ማለት እዩ ስለዚ እዚ ጉዳይ እዚ ንኣብነት ንገለገለ ሰባት ብኸመይ ክፃወተሉ ፈቲኑ ትፅቡቕ ነገር ኣብ ኢትዮጵያ ንዓቢ ቤላ ገይሮም ገጢሞም ምህላዎም እዮም ለስን በወልቃይት ሁመራ ጠለምት ራያ አላማጣ በእነዚህ 5 አካባቢዎች የሚደረጉ ምርጫዎች ከትግራይ ክልል ውጪ በሆነ አግባብ ለህዝብ ተወካዮች ምክር ቤት የሚደረግ ይሆናል የሚል ነው የፌዴሬሽን ምክር ቤት ውሳኔን ተከትሎ ነው ምርጫ ቦርድ ይሄንን ያጸናው እንዴት አየው ገለታው በርካታ ተቃውሞ በተለይ ከትግራይ ማህበረሰብ አካባቢ እየተሰማ ይገኛል አንዳንድ በብልጽግና ዙሪያ የተኮለኮሉ የአማራ ተወላጆች በአብንም ዙሪያ ያሉ እንደዚሁም በመንግስት መዋቅር ውስጥ የሚገኙ የአማራ ተወላጆች ውሳኔውን እንደ ትልቅ ብስራት ተመልክተው እንኳን ደስ አላችሁ ማለት እስኪቀራቸው ድረስ የደስታ መልእክት ሲያስተላልፉ ነው የታዘብነው ገለታው ግን እንዴት
ሕጂ እንታዩ እዚ ዘረባ እዚ ጉዳይ እዚ እንድሕሪኢኹሞ እንታይ ይግበራሎ እንተጠሜትኩም ከዓ ብልፅግና እታ ናይ መወዳእታ ካርዲ ወሲዱ ዝፃወት ዘሎ ዝበሃል ዘሎ እሱ ድማ ነታ ምዕራብ ትግራይ ዝብልዎ ተጋሩ ንዓዓ ንኣምሓሩ ንተጋሩን በዚያ ገይረ ከባልዖም ናይ መወዳእታ ናብ ኤርትራ ናይ መወዳእታ ካርዲ ኩሉ ግዜ ዓሰብ ወይ ባሕሪ ዝብል እዩ ኣብዚ መንጎ ትግራይን ኣምሓሩን ድማ እታ ፈንጂ እዛ ምዕራብ ትግራይ ዝብልዋ እያ ስለዚ ነዚኣ ኣብታ ቀንዲ ኣገዳሲት ግዜ ምስ ኮነት እዩ ፈኒዋ እቲ ኣፈናንዋ ናቱ ድማ መብዛሕቲ ግዜ ኣብይ ኣሕመድ ዝወስዶም ሚስ ካልኩሌሽንስ እዮም ዝብልዎ ንሳቶም እዮም ቶም ቀንዲ ዝሃስይዎ ስለምንታይ ሚስ ካልኩሌሽን ይበሃል ኣሎ ዝመሲልኩም እዚ ሕጂ ገይርዎ ዘሎ ኣብ ምንታይ ዝብል ካልኩሌሽን ገይርዎ ዘሎ ንሱ ንኣብነት ናምሓራ ክሕጉሶም ምኽእል እየ በዚያ ኢሉ ገይርዋ ዘሎ ናምሓራ ህዝቢ ምሓራ ክሕጎስ እዩ በዚያ ምክንያቱ ንተጋሩ እዚ ቦታ እዚ ኣይሂበኩም እየ ኢልዎም ኣሎ ግን እቶም ቁሩብ ነቲ ኩነታት ብቐረባ ዝከታተልዎ ዘሎ ኣምሓሩ ግን እዚ ከምኡ ይኮነን ዝገብር ዘሎ they know already ስለምንታይ ንተጋሩ ይኮነን ዝቦ ዘሎ ንመን ከም ዝቦ ዘሎ ፅቡቅ ገይሮም ፈሊጦም ኣለዉ እቲ ገይም ንክልቲኦም እናባላዕካ ንብልፅግና ትቦ ንኦሮሞ ኢኻ ትቦ ነዚ ቦታ እዚ ቅድሚ ሕጂ ነጊርዎም ነይሩ እዩ ስለዚ ኣቢ ብዝፈተናዮም ዝርድእዎ ዘለውታ ገይም ናቱ ከይተበገሰ ስለ ዝፈልጥዎ ይፀገም ይገባኛል ጥያቄና ክርክር ተፈጠረ ሲፈጠር በኢህአደግ ዘመን በዚህማ እንጨቃጨቅም ድሬዳዋ ከኦሮሚያ ይነጠልና ለፌዴራል መንግስት ይሁን ሶማሌ አንዱን ተርም ከንቲባ ይሁን አንዱን ተርም ኦሮሞ ከንቲባ ይሁን ብለው አስማሙ ይሄ ግን ህገ መንግስት ላይ የለም ከዚያ በኋላ ድሬዳዋ ሶማሌና ኦሮሞዎች በሰላም እየኖሩ ነው በጣም ጥሩ ሰላም እስካመጣ ጊዜ ድረስ ችግር የለው አሁን በሶማሌና በኦሮሚያ መካከል የብዙ ቀበሌዎች ጥያቄ አለ ብዙ በሲዳማና ወላይታ መካከል አለ ጥያቄ በአፋርና ሶማሌ መካከል ጥያቄ አለ ዩኒክ አይደለም ወልቃይት ላይ ጥያቄ ዩኒክ አይደለም ኤግዛክትሊ ከምዚያ ገይሩ ኣምፂዋ ነይሩ ስለዚ ኣብ ድሬዳዋ ዘጋጠመ ቅድሚ ሕጂ ኣብ መንጎ ሶማልን ኦሮሞን ዘጋጠመ ኣብታ ዘረባ እንታይ ነይሩ እቲ ድሬዳዋ ናይ ኦሮሞ ነይሩ ቀደም ግን ስለዘይ ተረዳዱ እቲ ቤት ምክሪ ዝብልዎ ዘሎ እቲ ባይቶ ንፌደራል መንግስቲ ከመሓድሮ ከም ዝኽእል ኣብ ትሕቲ ምምሕዳር ናይ ፌደራል ዝኸውን ሽዑ በብተራ ድማ እቶም ሶማልን ኦሮሞን የመሓድርዎ ስለዚ እዚ ናይ ወልቃይት ድማ ኮም እዩ ስለዚ ንክልቲኦም ክቦም ኣይኮነን ግን ንክልቲኦም ከባልዖም ይኽእል እዩ እታ ገይም ድማ ኣብዚያ እያ ዘላ ኣምሓሩን ተጋሩን ኣብዚያ ዝዋጉላ ምክንያት የብሎምን ምክንያቱ ነታ መሬት ናብ ኦሮሞ ክፀጋዓ ናብ ፌደራል ክብላ እዩ ፌደራል ድማ ኣብዚ እዋን እዚ ኦህዴድ እዩ ናበይ ገፁ ይኸይድ ኣሎ እንታይ ይገብር ኣሎ እንትዕሪኻዮ ኣምሓሩን ተጋሩን ዘበኣስ ምክንያት የብሎምን ስለዚ ንተጋሩ ሂበኩም ክብል ከሎ ናምሓሩ ክበኩም እየ ማለት ከም ዘይኮነ ይርዱ እዩ እዚ ድማ ንሱ ዘይተፀበየ ሓደ ነገር ይፈጥር ኣሎ እዮም ዝብሉ ዘሎ ኩሉ ግዜ ኣብይ ኣሕመድ ካልኩሌሽን ናቱን ውፅኢት ናቱን ነድበይኑ ስለ ዝመፅ እዩ ኣብዚ ስምዑ ዓመታት ማለትም ከፕሪቶሪያው ስምምነት ማግስት አራምባና ቆቦ ሲሄድ የቆየው የትግራይ ልሂቅ በትናንትናው ዕለት በአንድ ቦይ ሲፈስ ውሏል። በአንድ አጀንዳ ላይ ተስማምቶ ድምፁን በጋራ ሲያሰማ ይህ ከ3 ዓመታት በኋላ ለመጀመሪያ ጊዜ ነው። ጉዳዩ እንዲህ ነው። የትግራይ ሰራዊት ከቆቦ ምሽግ ወደ አማራ ክልል ካለፈ እንደ አፄ ቴዎድሮስ ሽጉጤን እጠጣለሁ ብለው ጠጃቸውንና አረቂያቸውን ሲያንቆረቆሩ የተገኙት አቶ አገኘሁ ተሻገር የሚመሩት የኢፌድሪ ፌዴሬሽን ምክር ቤት ባለፉት ሳምንታት የኢትዮጵያ ብሔራዊ ምርጫ ቦርድ ወደ ትግራይ ካካለለው 38 የምርጫ ጣቢያ 5ቱ ማለትም የሑመራ፣ ዓድረመጽ፣ ጸለምቲ፣ ኮረም ኦፍላና አላማጣ የምርጫ ጣቢያዎች ከትግራይ ክልል ውጪ እንዲሆኑ ተደርገው ድምጻቸውን በቀጥታ ለፌደራል መንግስት ከምዚያ ትሪዋ ዘለኹም እያ እዛ ገይም እዚኣ ክንደይ ግዜ ተነጊሩ እዩ ክንደይ ግዜ ትደጋገማላ ኣብይ ኣሕመድ ሚስ ካልኩሌሽንስ ናቱ ካብዚ ዝብገስ ዘሎ ነቲ ህዝቢ ወይ እውን ነቶም መርሕነት ፅቡቅ ገይራ ይፈለጦምን ኣሎ ንሱ ተቆፃፂርዎም ዘሎ ልዕሊኦም ዝበልሐ ይመስሎ ዘሎ ትጌጋ ግን ኩሉ ግዜ ብተደጋጋሚ ተጋጥሞ ዘላ እዚያ ነዚያ ክሳብ ዘይተምሃረ ድማ ኣብ ሓደጋ ናቱ ንዓበየ ዝኸይድ ነዞም ተጋሩ ኢሊት ቤላ ገይረ ፈናጢሑ እዮም እየ ኣፍንጫ ሓትሕት ከም ዝደልዩን ንሓትሕዶም ክትሓናንቁ ቀሪቦም ኣለዉ ስለዚ እዚያ እያ እታ ሞሜንት ኣብዛ ግዜ እዚኣ እታ ክገብራ ዝኽእል ሕማቕ ስጉምቲ ነዘን 5 ወረዳታት መንጢለ ካብ ትግራይ እንተውፅእ እያ እቶም ምሳይ ዘለው ጻድቃን ኢልካ ጌታቸው ረዳ ይኹን ስምረቶምን ገለመልዮምን ኣመናፅሊ ኣብ ልዕልትዮም ካልኦት ስለ ዘለዎም ክዛረቡ ይኮኑን ተተፋኒኖም ስለ ዘለው ስለዚ ኣብዚያ ጉዳይ እዚኣ እንተገይረያ እታ ዝበለፀት ነጥቢ እዚኣ እያ ብምባል እዩ ነዚያ ካርድ እዚኣ ፈኒዋ እንተኾነ ጌታቸው ንከምስል ዲሓቂ ዓዊሉ እቲ ምርጫ ዝበሃል እውን ቦይኮት ክንገብሮ ኢና ወይ እውን ክንፎገ ኢና እዚ ጉዳይ እዚ እንተዘይተመሊሱ ይብሎ ዳርጋ ብሙሉእ እቲ ናይ ትግራይ
ብዙሕ ነጥቢ ክሰምር ዘይከኣለ ክሰማማዕ ዘይክእል ዝነበረ ኣብዛ ጉዳይ እዚኣ ብሓደ መፅዩ ነዛ ካርድ እዚኣ ቁሩብ ንድሕሪት ከይድኩም ተሪኢኹማ ድማ ተመሳሳሊ እዩ ሻዕብያን ኤርትራን ተጋሩን ሻዕብያን ወይ እውን ኤርትራውያንን ኣብ ውግእ እትየዮም እየ ስለዚ እዚኦም ንሓዋሩ ክዕረቑ ይኮኑን ብምባል ፕሪቶሪያ ክፍርም ከሎ ቅድሚኡ ዝጅምር ትገይም ግን ብፕሪቶሪያ ንርአዮ ፕሪቶሪያ ምስ ፈረመ እንታይ ገይሩ ነዚ ኩሉ ሕጂ ክቋፀሮ እየ ዝዶባት እዚ ንዑ ክቆፃፀር እየ ዝመፅእ ዘለኹ ዝብል ዘሎ ድሓን በዚኣ ጌርና መንስማዕያ እታ ገይም ናቱ ኩሉ ተግራዋይ ፈሊጥዎ ቅድሚኡ ከይዶም ኤክስፖዝ ይገብርዎ ኣለዉ ወጊደ ክብል ተሎሲ መሬት ትግራይ ብዙሕ ቦታ ሒዙ የለን أنا زير كله زير يلا بعلهم زهاوكم مجلس كوا بعلهم أم مجلسهم تايلهم بعلهم سي نكتة ما زالم بس أو كاوية سلام المرجع عن بمفترس نسراوي تيرترا أنا مسجني الخم يخم سلزي وري روح يزوي إنه عدم ما تحيزو سلام المرجع عن فتيرو تبهيلوس يمسجن نور حيلس مريت كحيزون حليس تمسكن الجداك ويتفتح هاي وررن هاي غير زول مسلكة هاي ملكته مريض زالم بس وعمري زلم بس أقول قص خاص الشعب يا أخوينا ونتي وجيرة كل تلصي تري والله تي تن أجندات أيتم استنزربا توكين بوينتس ببحادة ديسمانتل ببحادة حصوت مخانو يقالوا علو كدانا عمنا نعوز مسلو بزحات بتتخكلنا تقرأ علامات دويلهم زلو الجنتايو إذن ريو زلنا قد محجي أبت دوبات انتاي جيرو بلتسقنا وعل بريتوريا فر مسبلة انتاي جيرو يزبع ني منكسي إرترا كي نقرأ وعل بريتوريا منكسي إرترا فتت أولا كل يقبويو جن نعوقا دي فهم سلوز قبروا وعل بريتوريا مستفرمي إرترا حريقونكم أبكينا سلوز نبرو تداليهم زلو تقارد ما تقطع أميهم زلو سلازي أبكينا ديس أنحي نتي دوبنا يكلت يوم تقصاص يرز نبرا سراويت ناتو ليتي كابا أزليقو كم زهدم جيروا تاقيم لما انتايا نزيوم كلت سبات أبا يسيوم سلوز اللغو كبالو عيام حج أنا دما عم باباي نابلعكو سينما فيلم خرية هي حسيبتها نيشتي قولو زخونة رؤسو ويون زي نايما موش رؤسناتو نزوم 5 عامات 4 عامات بوليتيكا نبوليتيكا كم كبديدوم دفلتو ونا كايدان عالم زفلتو نتنقرات دفلتو ولا ونبقى حواحات يزبلكم يحمق يطبق أبزبل أبزع أبي درجة دبلوماسي بوليتيكان زنبريان إذا جاي ما تزين أي بلتقنا تمال كاب كونريل ناب بعدلنا سلطان زمسوس جبرو زلو كجرمام ويون كسمدون ويون حند بتقونا ما يكلني سلامتكم بلكم الله قال زي اسمعوا كنفزوا صح كاب تجارب بزح حاجه داس عبريتا غوت جميل الله تطويل تستاوسو تكونك ردعتا خاطو ابستغورلو ناي مجمريا غعزو نفس الشيء زخودو صادقانن ودوردن كفص بلانغيو مدلاو غير ناي تግራይ مغنياتهم ناي ኢትዮጵያ ሰራዊት አይወቃና ኣብ ታሕቲ ዝነበሩ ተጋደልቲ ሕቶም እንታይ ነይሩ ዋ مش إرترا واقع إثيوبيا توقع إن خيلوموس أي مش إثيوبيا تزرري معنا هيلوم زين هين صار كان بروجكت غيره يخون سكي بدي هريو تناي مجرد شخوينات سومنات كقاري مالت سومنات يكون معلتات كقاريو بلان كنت غيرو كسل سلتين كوي معلتات كقاريو بخبي دبرت تخصي جمير نايت بيسرات نعم تقراي كاو تايلو تغيروا إيهم قصكم من لسيلو خمس دقايق ولكم كحيدنا أبي حمد مالت انتي تجيروا من خازين حمد كاوزي مالت حد جزيسي زيتات سي يفلت عندي دائما بتوصل لما تقول لهم ما عندهم حرس يفوني محورهم ميدان ما حكي كم زين تقولين كم زين انتاينا نرزل لنا عند هريخم ازي اتي رسح جيماتنا يبلصقنا كل غزي كم عينت نهزبي نكناقوت زغبرو زلو جيمات بزح غزي يدفتن سلدي سلطنبر انتاي مالتي زين تحريلكا حجون انتخونه كل تس زغبرو نحات حدو ماغاچي خا منباري كل غزي يدفتنو وي بتدغاغام دفتنو دلو يسلط يلن صمدو وصيت نايزيو صمدو حج استبغس ديكونه وعل بريتوريا كفرم كله استطنس حسابي مخنياتو اجندا نايزي من مخانو انتاي مخانو صبوق يروم سلا تگنزبو يس نتكونتات كتصرحلو امين صمدو خبغس مخانو كو ጌታቸው ረዳ አብኒዮ ኮለውን ይፈልጥ ነው ስለዚህ እንታይን ማለትዩ ኩሉ ዚ ሕጂ ንሪዮ ዘለና ሕጂና ተፈጸመ ዝመጽ ዘሎ ውጽኢት ናይቲ ዝኽያት ዘሎ አብይ አሕመድ እንታይ ስለ ዝሓሰበይ ክንዲ ዝተብተብ ሕጂ ዘብሎ ዘሎ እንድሕሪልካ ድማ እቲ ኩነታት ካብ መዓልትና መዓልቲ እናተቀየረ ስለ ዝመጽ ዘሎ መስኮቱ አምሓራ
20 districts. The newly unified Amhara-Fano National Movement, AFNM, has seized 20 districts and cities in a 4-day offensive, sources told DNE Africa, marking a significant escalation in the conflict against Prime Minister Abiy Ahmed's administration. Centralized resistance. The recent formation of the AFNM under Chairman Zemin Kassi has shifted Fano from fragmented guerrilla units into a cohesive military and political force. እንታይ ዝበሃል ዘሎ ድሕሪዚ ሓድነት ወይ እውን ሕብረት ሓደ ግንባር ናይ ፋኖ ሓይልታት ኩላቶም ኣብ ሓደ ግንባር ምዃኖም ንብልጽግና ካብቲ ቀደም ዝነበሩ ሕማም ርእሲ ዝበርትዑ እናኾኑ ይመፁ ከም ዘለውን ቀጻሊ ገስጋሰናቶም ድማ ንቅድሚት ገጹ ይኸይድ ከም ዘለውን ስለዚ ብልጽግና ኣብዚ እዋን እዚ ሓደ ዓቢ ክቕየር ዘይክእል ብድሆ ይገጢምዎ ዘሎ ኣብ ክልል ኣምሓራ እዚ ኸ እንታይ እዩ እቲ ፋኖ ዝበሃል እናስፋሕፍሕን እናሓየለን እናገስገሰን ይኸይድ ከም ዘሎ ክትዕወት ተጀሚርካ ድማ ሞመንተም ስለ ዝህሉ እንታይ ዘጋጥመካ መንእሰይ ናባኻይ ዝውሕዝ መንእሰይ ድማ ኣብ ኣምሓራ ናብቲ አሚን ነዚያ እንተሪኹም ጥራይ ብልጽግና ከምዘይ የላ ኣብቲ ከተማታት በዚያ ክትኣምኑ ትኽእሉ ለእሴና መካነ ኢየሱስ ከተማ ነዋሪዎች በሙሉ የመከላከያና ልዩ ኃይል መልስ የሆናችሁ እንዲሁም ወታደራዊ ስልጠና ከዚህ በፊት የወሰዳችሁ በሙሉ የፋኖ ስልጠና ሰልጥናችሁ ወደ ፋኖ መቀላቀል የምትፈልጉ መመዝገብ የምትችሉ መሆኑን እናሳስባለን። ፋኖ ኣብ ጎደናታት ናዞሬ ብማይክሮፎን ገይሩ ምልክታ ዘመሓላልፍ ዘሎ ናይ ብልጽግና ሰራዊት ዝነበርኩም ወይ እውን ፍሉይ ሓይሊ ዝነበርኩም ሓይሊ ብተናዲ ወላገለ ዝነበርኩም ናብ ፋኖ ክትጽምበሩ እንተደሊኹም ምዝገባ መዓስ ከም ዝጅምር ዕለትን ሰዓትን ሂቦም ኣብቲ ከተማ ይዞሩ ኣለዉ ስለዚ ተዓድታት ካብቲ ዓበ ከተማ ወፃኢ ብምሉ ኣብ ትሕቲ ቁፅፅሮም እዩ ከምዚ ዓይነት ነገር እቲ ጸላኢ ስለያ እንተለዎ ኮይኑ ማለት ብልጽግና ብዓዱ ማለት እዩ ስለያ እንተዝህልዎ ነይሩ ሕቡእ ዝኾነ ሓይሊ እንተዝህልዎ ነይሩ ከምዚ ኢልካ ኣብ ጎደናታት ኣይዘውር ነይሩ ግን ክንምንታይ እቲ ፕሬዘንስ ናቱ ወይ እውን ህላወ ናቱ ኣብታ ሃገሩ ከምዘይ የለ እዚ ኣብ ውሽጢ ዓዱ ኣብ ድርኩ ኸይድ ዓዱ ዘጋጥም ዘሎ እዩ ኣብ ዶባት ወይ ካል ኣይኮነን ስለዚ ብልጽግና ተሓንቲ ዝኽእላ ነዚያ እዩ ዝገብር ድማ የድሮንና የከባድ መሳሪያ ጥቃቶች ሰብአዊና ቁሳዊ ጉዳቶች አጋጠሙ። ኮሎኔሉ ቴክኖሎጂ መታጠቅ ህዝብን እንድታሸንፍ አያደርግም ሲሉ ይናገራሉ። ብልጽግናም ፋኖም በተቃራኒ ያሉ ኃይሎች እየተቀላቀሏቸው እንደሆነም ይገልጻሉ። በክልሉ የሚከናወነው ውጊያ በየዕለቱ የሰው ህይወትን እየነጠቀ የቀጠለም ሆኗል። ትናንት ይህ ውጊያ በከፍተኛ መጠን ከተከሰተባቸው ስፍራዎች ውስጥም በማዕከላዊ ጎንደር አጸደ ማርያምና ሻውራ ተብለው በሚጠሩ ስፍራዎች ላይ ያጋጠሙ ይገኝበታል። በወረዳው መቀመጫ የፋኖ ኃይሎች በመግባት በመንግስት ኃይሎች ላይ ያደረሱትን ጥቃት ተከትሎ በመቶዎች የሚቆጠር የነፍስ ወከፍና የቡድን መሳሪያ ማግኘት ከምትሪዎ ዘለኹም ዳርጋ ሓንቲ ዝገብራ ብልጽግና እንታይ ያዛ ድሮናት ሒዝካ መፂኻ ንህዝቢ ምጭፍጫፍ ምክንያቱ ድሮናት ናተይሲ ጋይደድ ሚሳይልስ ኣለዎም ዕላማታት ሪኦም እዮም ዝሃርሙ ዝብል ግን ከምኡ እንተዝኾኑ ነይሮም እዚ ኩሉ ናይ ፋኖ ኣካይዳ ክሳብ ሎሚ ጠጠው ክብል ኣይምኻለን ክሳብ ሕጂ ክቕፅል ኣይምኻለን ክሳዕ ክንዱ ድሮናት ናቱ ኣብ ዓውደ ኩናት ለውጡ ዝገብረሉ ነይሩ እንተዝኸውን ስለዚ እንታይ እዩ በሸሓት ወታደራት ክዕስክር ኣይምኻለን በሸሓት ሰራዊት ክእቱ ኣይምኻለን እቲ ድሮናት ናቱ ሳከት ንመናወራ ዝገብሩ ዳ እምበር ኣብቲ ዓውደ ኩናት ዝኾነ ይኹን ለውጢ ከምፃሉ ይካለን ብርግፅ ኣሜሪካ ባዕላ ትብሎ እዩ ድሮናትን ሓፂንን በይኑ ዓውደ ኩናት ኣይቅይር ተዝኸውን ነይሩ ንዩክሬን መሓገዘ ነይሩ ክንዲ ዩክሬን ኩሉ ዓይነት ድሮናት ዝጥቀም ዘሎ የለን ኩሉ ዓይነት ድሮናት ዝሰልጠነ ድሮናት ዩክሬን ትጥቀም ኣላ ድሮናት ንበይኑ ዓውደ ኩናት ኣይቅይር እዩ የስ ክትመክት ከኽእለካ ይኽእል ኸውን ግን ዓውደ ኩናት ኣይውድእን እዩ ኣይቅይርን እዩ ስለዚ ከም ንሪኦ ዘለና ብልጽግና ንፋኖ መመሊሱ ከም ዝሕይል እዩ ዝገብሮ ዘሎ እዝን ወዲ እዝን ስለ ዘለዎ ድማ እዩ እዛ ሕጂ ናብ ኤርትራ ገፃ ትርብሾ ዘላ ዓቕሊ ፅበት ተዋሂባቶ ዘላ ተኽእሎ ወላ ሓንቲ እንተዘይገይሩ እውን ምውዳቑ ስለ ዘይተርፍ እዩ ስለዚ ኣብዚያ ናብ ኤርትራ ዝገብሮ ዘሎ ኩናት ካበይ ዝብገስ ምዃኑ ፅኒሕና ክንርኢና ኣብዚያ ገሊፆም ኣለዉ እዚኦም በዓል መሳይ ናይ ብሓቂ ፅቡቅ ዝኾነ ሓበሬታ ኢና ንሰምዕ ዘለና ናብ ኤርትራ ገፁ ክገብሮ ዝደሊ ዘሎ ኩናት ነዚ ስለ ዘይከኣለ ወደ ትግራይ ክልል ሰበብ ምክንያት እየፈለገ በዛውም ትግራይ ማነው ኤርትራን አሻግሮ ለመምታት ትልቅ ዝግጅት እያደረጉ ይገኛሉ። ከመላ ሀገሪቱ ሰራዊቱን ወደ አማራ ክልል ማነው ወደ ትግራይ ክልል ድንበሮች አካባቢ ወደ ትግራይ ክልል አዋሳኝ ወደሆኑ ቦታዎች እያስጠጋ ይገኛል። ይሄ የሰሞኑ የምርጫ ቦርድ ውሳኔ ደግሞ ለዚህ እንደ አንድ
ምክንያት ተደርጎ አብይ አህመድን ጥይት እንዲተኩስ ነው የሚያደርገው። እስቲ ይሄ ጦርነት ሊቀሰቀስ ይችላል። አንዳንድ ወገኖች አብይ አህመድ መጥመድና ሰውን መወጠር ፈልጎ እንጂ ጥይት ተኩሰው ወደዚህ መጠነ ሰፊ ውጊያ ሊገባ አይችልም። አብይ አህመድ ኣብ ብዙሕ ቦታታት ሰራዊቱ ይኹን ሃገሩ ኣብ ሕማቅ ደረጃ ወዲቃቱላ ኣብ ዘላ ዝርከብ ሰራዊት ናቱ ኣክን ኩርሱ ክሕሉ ዝፍትን ብሙሉእ ሰራዊት ንሰሜን ሰዲድዎ ኣሎ። ስለዚ በቲ ንሪኦ ዘለና ኣካይዳ ብመምዘኒ ናይ ዓለም ኣካይዳ ሎጂስቲክስ ኣይሕሱን እዩ ዝበሃል እንታይ ማለት እዩ? ንብረትካ ብሙሉእ ሰራዊትካ ብሙሉእ ኣፅዋራትካ ብሙሉእ ኣብ ግንባር ተምሲኻዮ እቲ ከተምፅኦ ትገብሮ ዘለካ ጥራይ ብዙሕ ዋጋ እዩ ዘኽፍለካ ንመናውራ ኢልካ ትገብሮን ኢኻሱ። ስለዚ ክንዱ ዝኣክል እንድሕር ከይድካ ውግእ ንክትገብር ትግደደሉ ምክንያት ኣሎ። ትግደደሉ ኢኻ ምክንያት ክንዲ ወፃኢታት ምንታይ ጌርካ ሕጂ ብዙሓት ከም ዝርእይዎ ብልፅግና ኩናት ክገብር ኣይክእልኒ ዓቕሚ እውን የብሉን ይብሉ እሞ ኣበይናይ ቦታ እዩ ዘሎ ማለት ዓቕሚ ኩሉ ነገር ብሓደ ራሽናል ሰብ ብኖርማል ሰብ ኮይንካ ክትሪኦ ከለካ ሃገሩ ኣብ ከምዚ ኩነታት ወዲቓ ከላ ኩናት ክገብር ኣይክእልኒ ክትብል ኢኻ ትግደድ። ግን ክንዲዚ ሰራዊት ዘንቀሳቅስ ዘሎ ሳክት ኩናት ንዘይካየድካ ክትብል ትኽእል ዲኻ ንዝብል ታመልሲ ስምዕዋ ኣብዚኣ ዝም ብሎ ማጫጫሁና ማዘናጋት ነው የተያያዘው። ጦርነት ውስጥ አይገባም ብለው እርግጠኛ ሆኖ የሚገልጹ ወገኖች አሉ። ምልክቶች ግን ይሄን አያሳዩም። አብይ አህመድ ጓዙን ጠቅልሎ ወደ ሰሜን አተኩሯል። ምን ማለት ትችላለህ? በዚህ አይነት መንገድ ወደ ጦርነቱ ይገባል ብለህ ትጠብቃለህ ገለታው? አዎ የመጀመሪያው ነገር ምንድነው? ጦርነቱ እኮ የኛም አይደለም። አብዛኛው ነገር የኛ አይደለም። የኢትዮጵያ ጉዳይ አይደለም። በሌላ ጉዳይ ነው የምንዋቀው። በተለይ ከኤርትራ ጋር የሚደረገው ጦርነት እኮ በትዕዛዝ ነው። በዩናይትድ አረብ ኤሚሬትስ ትዕዛዝ እኮ ነው የምንገባው ጦርነት። የውስጥ እጅ የስቴት ካፕቸሩ ብዙ ጊዜ ተጋልጧል እኮ አይደለም? ያው ብዙ ጊዜ ስለዚ ከም ትሪእዎ ዘለኹም እቲ ዝግበር ዘሎ ኩናት ብመሰረቱ ምስ ኤርትራ ክግበር ይኽእል ዳይክእልን ንምባል ብናትና ኩነታት ጥራይ ክንግምግሞ ይንኽእል ኢና። እዚ ኩናት እዚ ብፍላይ ናብ ኤርትራ ገፁ ክገብሮ ዝኽእል ብልፅግና ተኣዚዙ በፍንጭኡ ዝገብሮ ዘሎ እዩ። ስለዘዋፅአና ረብሓ ስለ ዘሎ ወይ እውን ውፅኢት ከምፅእ ስለ ዝኽእል ኣይኮነን ግድን ክትገብሮ ኣለካ ተባሂሉ ዝገብሮ ዘሎ እዩ። ብትእዛዝ ሃገር መን የመሓድራ ከም ዘሎ ብልፅግና ኣብ ትሕቲ ኢማራት ምዃኑ ኣብዚ ዋን ዘከራኽር ነጥቢ ይኮነን። ኩሉ ሰብ ዝሰማምዓሉ ዘሎ እዩ። ናይ ደገን ናይ ውሽጥን ኩሉ ፈሊጥዎ ዘሎን ተሰማሚዕሉ ዘሎ ጉዳይን እዩ። እቲ እንኮ ዝግበር ዘሎ ስዑድያ ይኹን ትርኩ ዝገብርዎ ዘለዉ ፀቕጢ ነዚ ኩነታት እዚ ንክቕይሩ እዮም ዝፅዕሩ ዘለዉ እዩ ዝበሃል። ብተደጋጋሚ ዝመፁ ዘሎ ኣብቲ ዓዲ እዚ ሰብ ትእዛዝ ካብ ኢማራት ዋሂብዎ ነቲ ትእዛዙ ንምፍፃም ኣብ ዘይዋፆ ሃገሩ ክብትን ኣብ ዝኽእል ኩናት ይኣቱ ከም ዘሎ እዮም ዝንገር። ነዚ ንኸይገብር ድማ ሓያል ዝኾነ ዲፕሎማሲ ካብ ስዑድያ ከምኡ ድማ ካብ ቱርኪ ካብ ካልኦት ሃገራት እውን ክግበረሉ ፀኒዩ። ስለዚ ድሕርሕር ክብል ስለዝኽእል ወይ እውን ድሕር ክብል ስለዝኽእል ሕጂ ድማ ተወሳኺ ኪድ ድሕሪት ኣይትትረፍ ዝብል ኣዛዛሎ ከም ትሪእዎ ዘለኹም ምናልባት ሓሳቡ ንኸይቅይር ኢማራት ረኸይዳ ድማ ከተድምዕ ስለዘይትኽእል እስራኤል መፅያ ኣላ ንዓና ካብዚያ ጉዳይ እዚኣ ኣይትትረፍ ዝመስል እዩ እቲ ድፍኢት ዝግበረሉ ዘሎ እዩ ዝበሃል። ብዝኾነ እስራኤል እውን ካልኩሌትድ እንድሕሪ ትገብር ኣላ ኮይና እዚ ጉዳይ እዚ ከዋፅኣ ዝኽእል ኣይኮነን። ምክንያቱ ብዙሓት ሰባት ሕጂ ብምንታይ ክንርድኦ ንኽእል ነዚ ናይ እስራኤል ፕሬዚደንት ናብ ብልፅግና ጌሹ መፅይዎ ዘሎ ነቲ ክግበር ዝድለ ዘሎ ኩናት ክደፍኦ ድዩ ዝደሊ ዘሎ ናብቲ ዝግበር ዘሎ መስርሕ ተፋፊኡ ንኽእትዎ ድዩ ሓገዝ ክገብርሉ ድዮም ገለመለ ንዝብል ኣነ ናተይ ቲዮሪ ክበኩም እየ። መጀመርያ ናይ እስራኤል ምብፃሕ ኣብዚ ኣብይ ኣሕመድ ብስዑድያን ብቱርክን ንከይደሃል ዝግበር ዘሎ ፃዕሪ እዩ ወይ እውን ንሳቶም ኣስዲዖም ኣብ ናቶም ዓንኬል ከይእትዎ ዝግበር ዘሎ ፃዕሪ ድፊት እዚ። ካልኣይ ምናልባት ሞር ኢንትረስቲንግ ክትከውን ትኽእል ኢንሳይት እዚ ኣብ ቤንያሚን ነተንያሁ ኣበጊስዎ ዘሎ ስትራቴጂ ምስኡ ጎኒ ጎኑ ዝኸይድ ጉዳይ ስለ ዝኾነ እዩ። እንታይ እቲ ስትራቴጂ እንድሕር ኢልኩም ድማ ኣብ ካልእ ግዜ እውን ጠቂሰዮ ነይረ እየ። Now, the Israeli Prime Minister has announced plans to build a hexagon alliance. He describes it as a network of allied nations in and around West Asia. This strategic group. ስለዚ እንታይ እዩ ቤንያሚን ነተንያሁ ኣብ ዝሓለፈ ዘረባናቱ ክልተ ዓይነት ፀላእቲ ከም ዘለዎ ነጊሩ ነይሩ። ንሱ ድማ ሱኒ and በቲ ሓደ እዞም ሱኒ ዝበሃሉ እስልምና መጀመርያ ብዓብዪ ቀደም እቶም ሸዓ ዝበሃሉ ይኽርድንዎ ከም ዝነበሩ ሸዓ ዝበሃሉ መነመን እዮም? ኢራንን ናታ መሻርክትን ሑቲ ኣብ ጥቃና ብንየው ድማ ሕዝብላ ኣብ ሊባኖስ ኣብ ካልእ ቦታታት ድማ እዞም ሑቲ ብሎክ ናቶም ኮይኖም ንእስራኤል የጨናንቕዋ ኣሎ ኢሉ ንነዊሕ ዓመታት ተንቀሳቒሳቶ እያ እዛ ገይም እዚኣ። ሕጂ ድማ
እቶም ሕቲ እቶም ሸዓ ዝበሃሉ እመንቲ ምስልምና እናተዳኸሙ ይኸዱ ኣለዉ ኢራን ድማ ክትረም ስለ ትኽእል ሱኒ ድማ ክኸቡን ጀሚሮም ኣለዉ ዝብል እዩ ትርኩ ተበጊሱ ንትርክን ቀጠርን ኣብ ቅድሚት ኣቐሚጡ ስዑድያ ናብኦም ገፃ ትኸይዳ ኣላ ካልኦት ሃገራት በዓል ግብፂ ድማ ናብኦም እናኸዱ ክኸቡን ጀሚሮም ኣለዉ ስለዚ ነዚ ናይ ሱኒ ኣክሰስ ዝብሎ እሱ ንዕኡ ንምብዳሕ ሓድሽ ኣላያንስ ከቆም እየ ኢሉ ኣሎ እቲ ኣላያንስ ወይ እውን እቲ መሻርክቲ ዝብሎ ዘሎ ድማ መነመን ዘለዎ ኢሉ ካብ ህንዲ ዝብገስ ኣብ መፅሓፍ ኣስቴር ኣብ ቅዱስ መፅሓፍ ሰፊሩ ዘሎ ካብ ህንዲ ክሳብ ኩሽ ዝብል ናብ ኢትዮጵያ ቡእ ገይሩ ክሳብ ሜዲተራንያን ዝኸይድ እናበለ ይዛረብ ስለዚ ከም ንሪኦ ዘለና እቲ ቀንዲ ባእሲ ኣብ መንጎ ቱርክን ኢማራት እስራኤልን ወይ እውን እስራኤል ምስ ቀጠርን ምስ ቱርክን ዘለዋ ባእሲ ሕጂ ድማ ኢማራትን ስዑድያን ኣብቲ ገይ ምስ ኣተው እስራኤል ክትገብሮ ትደሊ ዘላ ኣላያንስ ንምግባር እዩ ነዚ ኣላያንስ እዚኣ ኤርትራ ኣብቲ ቀዳሞ ታርጌት ናታ ድያ ዘላ ኣይመስለንን ብርግፅ ግን ኢማራት ንኤርትራ ታርጌት ጌራታ ከም ዘላ ፍሉጥ እዩ ምክንያቱ ኣብ ካልእ ቦታታት ዕድል ስለ ትስእን ዘላ ምናልባት ናብ ኤርትራ ገፀይ ክፍትን ክእል እየ ብብልፅግና ገይረ ብልፅግና ድማ ከምዚ ናይ ባሕሪ ገለመለ ኣለና ዝብል ኣጀንዳ ስለ ዘለዎ ንዑ ኣተሓሒዝካ ናብ ኤርትራ ገፅካ ክግበር ዝኽእል ኣሎ ዝብል እዩ ስለዚ ነዚ ኩሉ ኣተሓሒዝካ ክትሪኦ ከለካ እቲ ፕሮፓጋንዳ ናይ ብልፅግና ብሃገር ደረጃ ዝብሎ ዘሎ እውን እንተሪኢኻዮ ክትተሓሓዞ ትኽእል ኢኻ ልስን ኣብ መዓልቲ ሓደ 5 ከምዚኦም ዝገብሩ ዘለዉ እና ጉዟችን የኢትዮጵያ ፈተናዎች ናቸው በውስብስብ መልካ ፖለቲካዊ የለውጥ ባዳና ባንዳ በቀጠናዊ መረጋጋት ሽፍል እንዲሁም ችግሮችን የማቀጣጠል እኩይ ድርጊት ከታሪካዊ መዛግብት አንጻር ለመረመረው ከጀርባው ያለው ድብቅ ሴራ ፍንትው ብሎ ይታያል ስለዚህ ንግብፅን ኤርትራን ብሓደ እናተሓሓዘ እቲ ስርዓት ቀፃሊ ዝገብሮ ዘሎ ሸፈጥ ተሪኻዮ ብብዙሕ መንገዲ ክትርድኦ ትኽእል ኢኻ ኤርትራ ምስ ግብፅን ስዑድያን ቀጥታዊ ዝኾነ ርክብ ጌራ ኣላ ግን እቶም መራሕቲ ኤርትራ ኩሉ ግዜ ኣብ ጂኦፖለቲካዊ ኣናብባ ኣብ ፖለቲካውን ናይ ሽርክነታትን ኣካይዳ ብፍላይ ብዓይኒ ፖለቲካን ብዓይኒ ሴኪሪቲን ተቐዳምነት ናቶም ሴኪሪቲ እንድዩ ሃገራዊ ድሕነት ስለ ዝኾነ ናይ ብሓቂ ዘዋፅኦም ስጉምቲ እዮም ዝገብሩ ንኣብነት ኣብቲ ብሎክ ስዑድያን ግብፅን ብቐረባ ምሶም ክሰርሑ ከለዉ ኤርትራ ምስ ቱርክን ምስ ቀጠርን ግን ጥንቅቕ ዝበለ ዲፕሎማሲዮም ዝኽተሉ ዘሎ ወላ እኳ ኣብ ሓደ ብሎክ ከም ዘለዉ ብዝሰፍሐ መልክዕ ይዝረብ እንተሎ ስለዚ ኤርትራ ትገብሮ ዘላ ኣካይዳ ኣብ ቀጥታዊ ዓይኒ ናይ እስራኤል ንክትኣቱ ኣይትደልን እያ ዘላ ግን ፈትያ ከይፈትወት እስራኤል ኤርትራ ኣብ ዓይኒ እስራኤል እያ ኩሉ ግዜ ስለምንታይ እቲ ኢማራት ዝበሃል ዳርጋ ሙሉእ ብምሉእ እስራኤል ይዝወር ዘሎ ክትብሎ ትኽእል ኢኻ ሕጂ ኣብዚ ካልእ አርቲክል ለምቀነ ክዘውርቀኒ ያላ ንሱ ከነተሓዞ ምንታይ በወታደራዊና ዲፕሎማሲያዊ መንገድ ልትዘጋ እንደምትችል ማስጠንቀቋን ዘ ናሽናል ዘገበ። በህዳሴ ግድብ ውዝግብ ላይ ስምምነት መድረስ ከተቻለ ግብጽ የኢትዮጵያን የቀይ ባህር ተጠቃሚነት ለመደገፍ ዝግጁ መሆኗን የገለጸችው ግብጽ ያቀረበችውን የድርድር ሐሳብ ኢትዮጵያ የማትቀበል ከሆነ ግን ቀይ ባህርን እንዳትጠቀም በወታደራዊና ዲፕሎማሲያዊ ኢትዮጵያ ዘለዋ ናይ ማይ ክርክር እንተላሕሊሑ ንኢትዮጵያ ኣብ ቀይሕ ባሕሪ ኣፍ ደገ ንምርካብ ንምድጋፍ ድልውቱ ምዃና ገሊጻ ግብጽ ምስ ኣፍሪካውያን መሓዙት ብምዃን ኣዲስ ኣበባ ካብቲ ናይ ማይ ክርክር ተዓጻጻፋይነት እንተርያ ኢትዮጵያ ኣብ ቀይሕ ባሕሪ ኣፍ ደገ ንኽትረክብ ክትሕግዝ ድልውቱ ምዃና ኣብ ካይሮ ዝርከቡ ምንጭታት ንዘን ናሽናል ዝተባሃለት ማዕከን ዜና ሓቢሮም ኣለዉ እዚ ሓሳብ ዝሓለፈ ሰሙን ንቀዳማይ ሚኒስትር ኢትዮጵያ ኣብይ ኣሕመድ ከም ዝቐረበሉ ድማ እቶም ምንጭታት ገሊጾም እቲ ውሳነ ናብ ዋሽንግተን እውን ተላኢኹ እዩ ፕረዚደንት ኣሜሪካ ዶናልድ ትራምፕ ኢትዮጵያ ኣብ ቀንዲ ዋሕዚ ሩባ ናይል ግድብ ካብ እትሃነፅ ንድሓር ኣብ መንጎ ክልተን ሃገራት ተፈጢሩ ዘሎ ናይ 10 ዓመት ክርክር ንምትዕራቕ ድሌት ከም ዘለዎ ገሊጹ ነይሩ እቲ ግብጽ ናብ ቀዳማይ ሚኒስትር ኢትዮጵያ ዝለኣኸቶ ብዛዕባ ኣፍ ደገ ባሕሪ ዝጥምት መልእኽቲ ሓደ ሕቡእ መጠንቀቂ እምበር እዚ ኣርቲክል እዚኣ ብብዙሕ መንገዲ ኖ እዚኣ ኣይኮነትን ንቐፅል ንእሽተይ ከርየኩም እየ እዚ ኣይኮነት ኣርቲክል ኣብ ዝሓለፈ ሪኢና ነርና ግን ሓድሽ ሓበሬታ ድማ ብዛዕባ ወፂኡ ስለ ዘሎ ክንሪኦ ክንፍትን ኢና እንታይ እሱ ግብጽ ሲ ንስዑድያ ክትሕግዞ ወይ እውን where is it? This is I think is this no give me a second كدليلكم يا تارتي ክፍፋል ንኽህሉ ዘገድድ ሕጋዊ ውዕል ንኽትፍርም ንዓመታት ኦኬ እዚኣ ኣርቲክል እዚኣ በብዙሕ መንገዲ ክትዝረብን ኮለል ከብልዋን ሪናን ሰሚዕናን ኣለና ስለዚ እምበርዶ ንምዃኑ ሓቅነት ኣለዎ እዩ ሕጂ ነዚ ፈላሊኻ ኣስተውዒልካ ምርኣይ ኣገዳሲ ምክንያቱ ኣብዚ ጉዳይ እዚ ንኤርትራ ጎል ንምእታ ወይ እውን ነቲ መንፈስ ናይ ኤርትራውያን ንምትንካፍ ዝፃወትዎ ፀወታ እውን ኣሎ መጀመርያ እዛ ኣርቲክል እዚኣ እንድሕሪ ፅቡቅ ጌርና አንቢብናያ
صبوق يرخ قال لكم نتي اودينس ناتي صبوق يرخ كبرها لي يزلي مغنياتو تا ارتيكل مجمريا د ناشونال مالت ناي امارات ميديا يزي مس منغس دما متسار زلو እዩ مغنياتو اب تحت ناي سوفرين فاند ناي امارات بو فاند زخون እዩ ስለዚህ እቲ ናራቲቭ ናቱ ኩሉ ግዜ ኣምጎ ኤርትራን ኢትዮጵያን ዘሎ ፀገም ንምጉላሕ እዮም ዝጥቀምሉ ንምግዳድ እዮም ዝጥቀምሉ እዚ ጽቡቅ ጌርና ከነስተውዕለሉ ለና ግብጽ ድማ ሪጀክት ጌራታ ነዚ ክሌም እዚ ዘረባዚ ግብጽ ነጽጋታ ወላ ወነ አርቲክል እንተሰሚዕካዮ እንተንቢብካዮ ግን ከየንበበ እቶም ናይ ብልጽግና ካድረታት ሩሶም ትክክል ስለዘይ ይሰርሕ ጥራይ ዝብል ምክንያቱ እቲ አርቲክል ተንቢብካዮ መጀመርያ ኢትዮጵያ ግብጽ ብሽሞም ተጠቅሶም ጽልዋናታ ኣብ ሶማሊያ ኣብ ጅቡቲ ኣብ ሱዳን ከም ዘለዋ مساتهم دما كتشمغلهم تخليها ግን ቀድመ ኩነት ድማ ኣለዋ ናይ ኮመርሻል አክሰስ ወይ ናይ ንግድ አክሰስ ናይ ሃፍተ ገባሕር ንመሃቦም እምበር ኃይል ባሕር ንከሃንጹ ክንሕግዞም ኢና አይበለት ጠቅላላ አይበለትን እንዲያ ብዛርስ እዚ ምሳና ዘተሓዝ ነገር ይብሉን ኢላ ግብጽ ኪኑን ተሐለፍካ ግን ወላ ግብጽ ኮመንት በለት በግልጽ استገብረላ እንዲያ ኢትዮጵያ በኬንያ ተጠቀማላኩም በጅቡቲ ተጠቀማላ ስለዚህ ኃይል ባሕር ዳዩት ዘለ እምበር ኣብተ ገባሕር ንምጥቃም ዝኽልክለካ አካል እኮ የለ ዝኽልክሎ አካል ውን የለ ስለዚህ ለልጉሉ ግን እንታይ ኢሎም የጠንቅቆለው መብዛሕቶም ዘይጥንቀቁ ዘይ ተምናይ ብልጽግና ካድረታት ንኤርትራውያን ከቆጥዑ ስለዝደልዩ እምበር እንታይ ኢሎም ኣለው implicit warning ንጹር ዝኾነ መጠንቀቅታ Egypt could leverage influence in Sudan, Somalia, Djibouti and Eritrea ማለት እዩ to block Ethiopia's access if the offer is rejected. ስለዚህ ንኢትዮጵያ ግን በቲ ዘለና ጽልዋ ምስ ግብጽ ምስ ሱዳን ምስ ጅቡቲ ምስ ሶማሊያ እንኮላይ ምስ ኤርትራ ብዘለና ዝምድና ጌርና ክንሓንቀኩም ንኸሊና ይብሉ ዝዘረባ ስለተዛረቦም በር ተግባሮምኩም እዩ ኩሉ እቲ ዝገብርዎ ዘሎ ዝምድና ንዑን መትግባር እዩ ዝግበር ዘሎ ይዝባል ስለዚህ ብልጽግና ኩሉ እቲ ዝገብሮ ሸፈጥን ሓሶትን ዘዋጽኦሙን ኣይኮነን ምክንያቱ እቲ ኣካይዳ ንሪዮ ዘለና ዳርጋ ንጹር ዝኾነ ኩነታት እዩ ግብጽ ምስ ብዙሓት ሃገራት ኣብ ቀርኒ ኣፍሪካ ብቐረባ ትሰርሓላ እሱ ጥራይ ግን ኣይኮነትን ነተን ናይ ቀርኒ ኣፍሪካ ሃገራት ምስኣተን ምትእስሳር ዘለዎ ሃገራት እውን ብቐረባ ትሰርሓላ እዚ ማለት እንታይ ማለት እዩ ግብጽ እቲ ኣብ መንጎ እዞም ክልተ ሃገራት ዘሎ ኩነታት ኣብ መንጎ ኢትዮጵያን ግብጽን ዘሎ ዘይምትእስሳር ቀዳሞት ክንረብሓሉ ዘለና ንሕና ኤርትራውያንና ኣብ ፖለቲካ ድማ ስሱዕ ክትከውን ኣለካ መብዛሕትኡ ናይ ኤርትራውያን እንታይ ዝብል ስምዒት ኣለና ኩልና ይብልኒ ብዙሓት ኤርትራውያን ግን ኤርትራ ስስዕቲ ይኮነት መርሕነት ናይ ኤርትራ ስሱዕ ኣይኮነን እዚ ድማ ኣገለገሊኡ ኣነ ይቃወመ እየ ስለምንታይ ሓደ ግዜ ሃገራዊ ረብሓና ጥራይ ከገድሰና ኣለዎ ንሕና ጥራይ ክንረብሓሉ ንኽእል መንገዲ ክንፈጥር ኣለና ምናልባት ብዞባ ደረጃ ክትሓስብ ከለኻ ፅቡቅ ኣተሓሳስባ ኣይኮነን ግን ኣዝዮም ስሱዓት ዝኾኑ መራሕቲ ኣብ ዙርያና ኣለዉ ስለዚ ንሳቶም ንነፍሶ ከፍ ዕድል ንኤርትራ ኣብ ጉድጓድ ክእትዋ እዮም ዝደልዩ ብዋጋ ኤርትራ ኣብ ዋጋ ዕዳጋ ንኤርትራ ኣብ ካርድ ገይሮም በኣ ዲስከስ ዝገብሩ እዮም ስለዚ ኤርትራ ንከምዚኦም ዓይነት ፀላእት እናሃለዋ ብዞባ ጥራይ ክትሓስብ ከየዋፅኣት እዩ ንሓዋሩ ብኸመይ መንገዲ ክንቀፅል ንኽእል እዚ ንበይኑ ኣርስቲ ብሓፈሻ ኣብ መንጎ ግብፅን ኤርትራን ዘሎ ኣብ መንጎ ግብፅን ኢትዮጵያን ዘሎ ብቐሊሉ ክፍታሕ ዘይክእል ሽግር ኤርትራ ክትጥቀመሉ ኣለዋ ክትዓርቆም ኣይኮነን ዘለዎ ኤርትራ ክትጥቀመሉ ጥራይ ዘለዋ ብዙሓት ሃገራት ንኣሽትኩም እየን ዝገብራ ስለዚ እቲ ባእሲ ንሕና ኣይኮንና ነበግሶ ብሰንኪና ኣይኮኑ ዝባእሱ ዘሎ ኣብ መንጎ ክልቲኦም ባእሲ ኣሎ ስለዚ እቲ ብልጽግና ኣንጻርና ኣብ ዝብገሰሉ ዘሎ ምስ ግብፂ ዘለና ምትእስሳር ድማ እናሓየለ ክኸይድ ክኽእል ኣሎ ለንቀነ ኣብዚ ጉዳይ እዚ ኣብ ድሕሪቱን ክዛረበ ግብፂ ኣብ ልዕሊ ኤርትራውያን ትገብሮ ዘላ ዝብል ኣርስቲ በዚ መልክዕ ዝርእይዎ ብዙሓት ኣለዉ ንበይኑ ክርዮ ዝሰጥ ኣርስቲ እዚ ምክንያቱ ኣገዳስነ ስለ ዘሎ ስለምንታይ ሓን ወላ ኣብዚያ ክጠቕሳ ክፍትን እየ because ኣብ ካልእ ግዜ እውን ስለተዛረብ ኩሉ ግብፅን ኢትዮጵያን ኣብ ምትፍናን ኣለዋ ወይ እውን ዓብዪ ረፅሚ ኣለወን ስደተኛታት ናይ ኤርትራ ድማ ኣብ ኢትዮጵያን ኣብ ግብፅን ኣለዋ ኣብ ክልቲኡ ኣለዉ ኦኬ ኣብ ግብፂ ድማ ካብ ኤርትራውያን ኣፀቢቖም ዝበፅሑ ሱዳናውያን ኣለዉ ካልኦት ዜጋታት እውን ኣለዉ ወላ ኢትዮጵያውያን ኣለዉ ስለዚ እቲ ግፋ ዝግበር ዘሎ ግፋ ብመን እዩ ዝግበር ዘሎ ክንብል ኣለና ብመንግስቲ ግብፂ እዩ ዝግበር ዘሎ ብመንግስቲ ግብፂ ኣብ ውሽጣ ንዘለዉ ዜጋ ስደተኛታት ተኣስር ኣላ ኣሜሪካ ኣይስ ዝበሃል ኣምፅኡ ኣብ ውሽጡ ንዘሎ ስደተኛታት ይኣስር ኣሎ ስለዚ እቶም ስደተኛታት ኤርትራውያን ኣብ ልዕሊኦም ዝወርዱ ዘሎ ግፍዒ ንሕና ክንቃወሞ ኣንጻሩ ደው ክንብል ግዴታና እዩ ክንከላኸለሎም ከም ዜጋታት ናይ ኤርትራ ማለት እዩ ግን መንግስቲ ኤርትራ ይኹን ካልእ መንግስቲ ናይ ኣፍሪካ
ንግብፃውያን ኣብ ዓዶም እንታይ ይገብሩ ከገድዶም ኣይክልኒ እዚ እንታይ ዝበሃል ናን ኢንተርፌረንስ ኣብ ፖለቲካ ናይ ካልኦት ኢትካ ክትእትዩ ትኽእል ኒኻ ስለዚ ኣብዚኣ ሓንቲ ነገር ኣብ ቦታ ኣይኮነትን ግን ንእሽተይ ካብታ ርእስታ ኣውፅአ ክእትዋ ስለ ዘለኹ እየ ምክንያቱ ለንቀነ ርሱን ዝኾነ ፖለቲካ ምስቲ ፖለቲካናትናን ምስቲ ዘሎ ኩነታትን እየተሓሓዝዎ ስለ ዘለዉ እቲ ሰብ ድማ ክበርሃሉ ስለ ዝደሊ እዚኣ መስምዕዋ አጋጣሚ ክቡር ፕሬዝደንት ኢሳያስ አፈወርቂ እዚ ስራሕ ኣይኮነን እዚ ጽላል እዩ ሓደ መዓልቲ እዚ ሃገራዊ ዘሎ ፈደሽደሽ ክብል ይኽእል እዩ ሓደሽደሽ ክብል ይኽእል እዩ ንሕና ጥራይ ክንሕልወኩም ንስኹም እንድሕር ዘይትሕልውና ኮይንኩም ትርጉም የብሉን ኣብ ግብፂ ዘለው ሰባት ድምፂ ክትኮኖም ግዴታኻ እዩ ሃገርና መርሓኻ ንመን ዳኻ ትመርሕ ኣብ ኤርትራ ዘሎ ህንፃ የለ ገለ የለ ኮፍ ኢላ ኣብ ደገ ዘሎ እናተጨብጨበ ስቕ تهجبرنا خا عد تجيش تهجبرنا عد تجيش إجبت خيدة روسيا خيدة قبط خيدة إيطاليا خيدة تهجبرنا نعنا قال أنا قرك وهتر لك أبغى تسمع تفوس عدي إنت يخبركم يتبلنا إنت مساهم عنه أبغى لكم تبل قبطي ناس كإيرتراوان سدتنيا إلا قفعتهم عقب كتبن زيت خن تطو كتبون زيت خن بقى نحنا أبعد السلام دلو طرايب زو قد سخا باجت رايد قد سكا عبد الجزء سب باجت سلزبل ويدمانتهم تقامت سلزحزهم نربح خاطر راح تقربنا مالتي لو مين ودات اندحر تقاسسوهم عليهم زيت قاس حجي إذا ما نسي أنا فلطاني بغرباقن كبور بريزنت حقري ترايلو سلدي زارب I think ሃገራዊ ምዃኑ ካብ ክትግንዘብ ትኽእል ምክንያቱ በቲ ሓደ ወገን ዘሎ እንታይ ኢሉ ከም ዝዛረብ ንፈልጥ ኢና ካልኣይ ድማ ንማንም ሰብ ክገልፀሉ ዝደሊ እዚ ሕጂ ዘጋጥም ዘሎ ኩነታት ንብዙሓት ኤርትራውያን ይትንክፎም እዩ እቲ ፀገም እቲ ነዞም ብፍላይ ነዞም ናሽቱ ክትፀርፎምን ክትኩንኖም ጥራይ ዘይኮነስ ከተረድኦም እዩ ዘለካ ዝብል እምነት ኣለና እንታይ ኢና ክንረድኦም ዘለና መጀመርያ ሃገራት ውሽጣዊ ጉዳይናትን ንዓን እዩ ዝምልከት ስለዚህ ኤርትራ ፍሊት ይኮነትን ኤርትራ ኖርማል ሃገር እያ ንኣብነት ኤርትራ ኣብ ውሽጣዊ ጉዳይናታ ካልኦት ናይ ወፃኢ ሓይልታት ከይኣትዋ ዶ ንፈርሕና ወይ እውን አንጻሩ ንቃለስ ኣለና ኤርትራ ትሕማቕ ትፀብቕ ይጋገዩ ትኽክል ይሃሉ ኣብ ውሽጢ ዓዶም ልኡላውነት ክህልዎም ክኽላሉ ልኡላዊ ሃገር ዝበሃል ድማ ካብኡ ዝብግፅ ግብፂ ድማ ከምኡ እያ ልኡላውነት ኣለዋ ሕጂ ንዜጋታት ናትካ ሕማቕ የጋጥሞም እንተሎ እንታይ ካ ክትብል ዘለካ ዜጋታት ናተይ ጥንቃቃ ብልዕሊ ዜጋታተይ ክሓትት ኢልካ በታሕቲ ዓዊልካ ይኮንካን ዝረብዚ ቀስ ኢልካ ኣብ ዝምልከቶ ኣካል ደብዳቤ ክፅዕፍ ትኽእል ኢኻ ብላዕሊ መፂኻ ክትጀሃር ተጀሚርካ ግን መንግስቲ ግብፂ ኣብ ልዕሊ ኤርትራውያን ዝገብሮ ዘሎ ጠጠው ከብል ኣለዎ እንድሕሪ ኢሉ መንግስቲ ኤርትራ ደን ግብፂ እንታይ ክትብል እያ ምናልባት ክትገብሮ ትገብሮ ኣይኮነ ያ ተደለ እቶም ስደተኛታት ኣብ ዘለው ሰድዎም ኪዱ ይኸዱ እንታይ ክገብሩ እዮም ኣብዚ ኮፍ ኢሎም ዘለው ይብሉ ከም ዶናልድ ትራምፕ ሶማላውያን ጓሓፍ እዮም ናብ ዓዶም ይኸዱ ዝብል ዘሎ ስደተኛታትካ ወሰዶም ክብልዎ ይኽእሉ እዮም ንኤርትራ ሕጂ ትዕቶ ግን መንግስቲ ኤርትራ ነቶም ስደተኛታት ናብኡ ክመፅዎ መንግስቲ ኤርትራ ድዩ እምቢ ክብል ዝኽእል ወይስ እቶም ስደተኛታት እምቢ ክብሉ ዝኽእሉ ባዕልካ ትምልሰ ነፍሲ ወከፍ ኤርትራዊ ዝምልሳ እዩ መብዛሕትኡ ስደተኛ ናብ ዓዱ ክምለስ ኣይደልን ኤርትራዊ ስለምንታይ ንደገ ክኸይድ ስለ ዝደሊ ናብ ኤውሮጳ ናብ ኣሜሪካን ክኸይድ ስለ ዝደሊ እምበር ናብ ዓዱ ተመለስ እንድሕር ኢሎ እሞ ዋላት መንግስቲ ኤርትራ ንዓ ተመለስ ኣነ እውን ኣፍቂደልካ ኣለዎ እንተይሩ ኢልዎ ክምለስ ኣይደልን እዩ ስለዚ መንግስቲ ኤርትራ እንተተዛሪቡ እቲ ክመፅእ ዝኽእል ጉዳይ ካ ከተስተውዕሎ ኣለካ ግብፂ መንግስቲ ኤርትራ ከምኡ ትግበሩ ስለ ዝበሎም በቃ ገዲፍና ኣለና ይብልኒ መንግስቲ ግብፂ ክብላ ዝኽእል ከምቶም ካልኦት መንግስታት ዝብሎ እዮም ተደሊልካ ተቐበሎም ዜጋታት ውሰደለይ ዝብል እዞም ስደተኛታት በዚሖምኒ ስለ ትብል ዘላ ውሰዶም እያ ትብል ሽዑ እቶም ስደተኛታት ኣብኡ ዘለው ኪድና ዓድኹም ክንጥርዘኩም ኢና ክብልዎ እዮም are they going to be happy ፍጉሳት ክኾኑ ድዮም በቲ ንኤርትራ ክምለሱ ስለዚ መንግስቲ ኤርትራ እውን ብዙሕ ነገራት ኣሎ ዓዊልካ ይዝረብኒ ግን መንግስቲ ኤርትራ ነቶም ዜጋታት ኢዱ ክእትወሎም ተደልዩ እውን ፀገም እዩ ዝመፅእ መጀመርያ እቶም ሰባት ክምለሱ ይደልዩ እዮም ፀገም እዩ ክኸውን ካልኣይ ድማ ኣብ ውሽጣዊ ፖለቲካ ናይ ሃገራት ድማ ኤርትራ ኢዳ ክትእቱ ትኽእል እያ ብፍላይ ድማ ኤርትራ ንእሽተይ ሃገር እያ ምስቲ ካልእ ዘሎ ፀገማት ስለዚ ንመንግስቲ ኤርትራ ንምክልኻል ወይ እውን ንመንግስቲ ኤርትራ ናብ ፅጥቂ ንምውሳድ ኣይኮንኩ ዛረብ ዘለኹ ፖለቲካ ናይ ዓለም ብኸመይ ይኸይድ ኤርትራ ድማ ከም ሓንቲ ንእሽተይ ሃገር እንታይ ክትገብር ትኽእል ከምዚ ኩነታት ኣስተውዒልና ምርኣይ ኣገዳሲ እዩ ብትሕቲ መጋረጃ ግን ደብዳቤ ክፅሕፍ ትኽእል እያ ኤርትራ ዜጋታት ናተይ ከምዚ ቅሬታ ይሰምዕ ኣለኹ ብዝተኻለ መጠን ገበን ዝገበሩ ጌጋን ዝገበሩ ክትኣስርዎም ትኽእል ኢኹም ግን ሰብኣዊ መሰላቶም ከየግደልኩም ክትብል ትኽእል እያ ኢላ እውን ክትህሉ ትኽእል እያ ኣይዶን ነው
ስለዚህ እዚ ነገራት እዚ ኣስተውዒልና እንተራናዮ ዝበለፀ እዩ ምክንያቱ ናይ ብዙሓት ቂምታ ናይ ብዙሓት ሕርቃን ስለ ዝርኢ ዘለኹ እዚ ጉዳይ እዚ ድማ ብፍላይ ኣነ ነዚያ ምዝያ ጉዳይ ተሓይዘ ዘምፃኽዋ ፖለቲካ ናይ ቀርኒ ኣፍሪካ ኣብ ከቢድ መድረክ ኣብ ዘለወሉ ምስ ግብፂ ፅቡቅ ዝምድና ኣለና እዚ ናይ ስደተኛታት መን የገማድሑ ኣሎ ኣብ ልዕሊ ኤርትራውያን ፀገም የጋጥም ከም ዘሎ ሰሚዐ እየ ኣብ ግብፂ ሰብ ኣለኒ ከቢድ ከም ዘሎ እቲ ኩነታት ፈሊጠ እየ ብፍላይ ደቂ ኣንስትዮ ይወስድዎን ከም ዘለዎ ሰሚዐ እየ ስለዚ ብኸመይ ኣነ ነቲ ኩነታት ብጥንቃቐ ንመንግስቲ ግብፂ ከይኮነንካ ወይ ገለ ኣብ ልዕሊ ስደተኛታት ትክክለኛ ምክትታል ክግበር ግብፂ ድማ ኤርትራ ገዲዳታ ዘይኮነስ ኣብ ናይ መሰል ስደተኛታት ዝፈረመት ሃገር ናይ ጀኔቫ ናይ ቪየና ኮንቬንሽን ዝፈረመ ስለ ዝኾነት ንስደተኛታት ዝኣክል ክብሪ ክትብ ይግባእ ኢለ ተዛሪበ ኣለዎ እዚ ግን ምስ ጂኦፖለቲካ ተሓሒዝካ ግብፂ ምሳና ሽርክነት ስለ ዘለዋ ሎሚ ከነገድዳ ንኽእል ኢና ዝብል ዘረባ ጥንቃቐ የድልዮ እዩ ነቲ ነገር ኣስፋሕ ኣቢልካ እንተረኣኻዮ ዝበለፀ ኮይኑ ይስማዓኒ ካብ ናተይ ዝፍለ ርእቶ ክህልወኩም ስለ ዝኽእል ድሮፕ ግበርዎ ንመለስ ኣብቲ ጉዳይ ናይ ባሕሪ ግብፂ ምዝ ብልፅግና ዝብልዎ ዘለዉ ጉዳይ ማለት እዩ ብልፅግና ግብፅን ኤርትራን ብሓደ ኮይነን ይብዝብፁን ኣለዉ ይብላ ኣሎ ግብፂ ድማ ምስቲ ምስ ኢትዮጵያ ዘለዎ ኩነታት ኣብ ኣሜሪካ ዶናልድ ትራምፕ ክሽምግሎም ይደልዩ ኣለዉ ስለዚ እዚ ኣርቲክል ወፂኡ ኢሎም ዝጀሃርሉ ዘለዉ ሓደ ሓሶት እዩ ብምስጢር ርክብ ኣይተኻየደን እዛ ደብዳቤ እዚ ሓበሬታ ዝብሎ ዘሎ ግብፂ ኮኒናተላ ወላ እውን እንተጋጢሙ ነይሩ ግን ብዋጋ ናይ ኤርትራ ክሽቀብ ደልየ ኣለኹ ብዋጋ ናይ ጅቡቲ ብዋጋ ናይ ሶማልያ ገይረሲ ነዚ ጉዳይ ናይ ማይ ክፈትሑ ደልየ ኣለኹ ኣይኮነን ዝብልቲ ኣነ ዝምድና ስለ ዘለኒ በቲ ዝምድና ገይረ ኢትዮጵያ ናይ ሰላማዊ ኣጠቃቅማ ናይ ባሕሪ ኣክሰስ ንክትረክብ ክሕግዝ ዝኽእል እያ ትብል ዘላ ንግብፂ ንምሽምጋል ወይ ናይ ግብፂ ኣምባሳደር ንምዃን ኣይኮነን ብጌጋ እቶም ብልፅግና ንኤርትራውያን ኣንፃር ግብፂ ከሰልፍዎ ዝገብርዎ ዘሎ ፕሮፓጋንዳ እዩ ምስኡ ኣተሓሒዝካ ድማ እዛ ሕጂ ኤርትራውያን ኣብ ግብፂ ዝኾንዎ ዘለዎ ዝብል ዘለውን ፈላሊና ኣስተውዒልና ክንርዮ ስለ ንደሊ እዩ እዚ ከዓ ኩሉ ነገር ምስቲ ጂኦፖለቲካ ኣተሓሒዝካ ኣካል ፀገም ከይንኸይድ እውን ጥንቃቐ ከድልየና እዩ ናው ንመለስ ኣብቲ ጉዳይ ዝግበር ዘሎ ብልፅግና እቲ ጉዳይ ናይ ስዑድያ ግብፂ ኤርትራ ቀርኒ ኣፍሪካ ዘሎ ኩሉ ኩነታት ተሪእኻዮ ኤርትራ ዌል ፖዚሽን ኣላ ኣብዚ ጉዳይ እዚ ወላ እኳ እቲ ብልፅግና ንኤርትራ ምስ ካልኦት ተሸራሪኹ ንኤርትራ እገዳ ንክገብረላ ወይ እውን ኤርትራ ፀገም ንከጋጥማ ይፅዕር እንተሎ ኤርትራ ግን ነቲ ኩነታት እቲ ኣብ ዝበለፀ መድረክ ኣብፂሓተላ ምክንያቱ እቲ ቀርኒ ኣፍሪካ ምስቲ ናይ ጋልፍ ዝበሃል ዘሎ ናይ ማእከላዊ ምብራቅ ዘሎ ባእሲ ተኣሳሲሩ ኣሎ እታ እንኮ ኣብዚ ጉዳይ እዚ ዌል ፖዚሽን ፍንትት ኢላ መንገዳ ሒዛ ትኸይድ ዘላ ሃገር ኤርትራ እያ ስለዚ ኣብ ዘየድልየና ጉዳይ ኣቲና ወላ እኳ ኤርትራውያን ስደተኛታት ይህረሙን ፀገም የጋጥሞም እንተሎ ብቐጥታ ምስቲ ፖለቲካ ምስ ጂኦፖለቲካ ተሓሒዝካ ክረአ ዝኽእል ኣይኮነን ብልፅግና እዩ ኣብቲ ዲቕ ዝበለ ሽግራት እዩ ዘሎ መዋፅኦ ድማ ይፍጠረሉ መዋፅኦ ክፈጥረሉ ኣይፈጥረሉን ካላርስቲ ንኣብነት እዚ ኣዲስ ስታንዳርድ ዝበሃል ብዙሕ ግዜ ንኣታቶም ዘመጉስ ዝፅሕፍ እዩ ኣንፃር ኤርትራ ድማ ብዙሕ ዝፅሕፍ ዝነበረ ኣርቲክል እዩ መንግስቲ ኤርትራ ብዙሕ ግዜ ዝተቃወሞ ላይሰንስ ናቱ ብልፅግና ከምዚ መንጠሎ እዩ ዝንገር ዘሎ ናቱ ፍቓድ ካብ ኢትዮጵያ ከም ዝተመንጠለ እዩ ዝንገር ዘሎ ስለዚ ኣዲስ ስታንዳርድ ዝበሃል ናቱ ሚድያ ፍቓድ ዝነበረ መንጢሎም ኣለዉ ከምኡ ቅድሚ ሕጂ ናይ መሰረት ዝበሃል ናይ ካልኦት ናይ ዶች ቬለ ከምኡ በብሓደ ዝተቃወሞ ላይሰንስ ናቱ ይምንጥል እዩ ዘሎ ዲሞክራሲ ከም ዘለዎ ድማ እዩ ዝዛረብ እቲ ብልፅግና ግርም እዩ ዝብለካ እዚ ከምዚ እናገበረ ድማ ዝኸሶ ዝዓርሞ ሓይሊ ድማ የለን ስለዚ ኣጋይን እቲ ዝበሃል ዘሎ ዲሞክራሲን ካልእን እውን ኣስተውዒልና ክንሪዮን ክንሰምዖን ተኽኢልና ኣገዳሲ ኮይኑ ይስማዓኒ ንቐፅል ኣብ ትግራይ ሰራዊት ሙሉእ ጥራሕ ዘይኮነስ መላእ ህዝቢ ትግራይ ናይ ሓደ ጉጅለ ናይቲ በተሓሳስባ ጥፍሽና ገጢምዎ እዚ ኩሉ ኺሳራ ክንከፍል ዝገበረና ኣካል ንክኸውን ህዝቢ ከም ህዝቢ ካድረ ንክኸውን መላእ ሰራዊት ትግራይ እውን ሓላዊ ናይቲ ጉጅለት ንክኸውን ብቓልዕ ፀዊዖም ኣለዉ ናይ ለካቲት 10 እዚ ከም ትሪእዎ እቶም ሕልብ ዝበለ ፅሊ ኣብ ልዕሊ ኤርትራ ዘለዎም ህወሓት ኤርትራ ኮይና እያ ትስምዖ መስለኒ ወላ እውን ኣብ ከምዚ ከቢድ ዝኾነ ፈታኒ መድረክ ከለዉ ንህወሓት ክኸሱ ጥራይ ኢኻ ትርኢ ብልፅግና ሰራዊቱ ንትግራይ እትዩ ኣሎ ኣሚን ጀነራል እቶም ሰባት እዚኣቶም ፀላእዮም ከለልዩ ኣይከኣሉን ኣለዉ ኣየለለዩን ግን ኣይኮነን ጅብኦም መን ገንዘብ ይእትወሎም ኣሎ መን ይስኳዓሎም ኣሎ እሱ ዘገድሶም
ገለጽ ዝህቦ ዘሎ አንድምቶ እንታይ እዩ መልእኽቶም እንታይ ድልየቶም ዝብል ቁልጭ ኢሉ ተራእዩ ኣሎ ኣብ ከይዱ እውን ብዙሕ ግዜ ርኢናዮም ኢና ሓድሽ ነገር እውን ኣይኮነን ዝገርም እውን ኣይኮነን ቀጥታ ህዝቢ ትግራይ በቃልሲ ጸላእቲ ካብ ትግራይ ወፅዩ ናብ ከተማታት ኣብ ዝተመለሰሉ ግዜ ናብ ሚድያ ወፅዮም ንሕና ናይ ህወሓት ሰራዊት ኢና ፍሪ ንባዕለይ ሲሕፍረኒ እዚ ጉዳይ እዚ ለትግራይ ብበላሕቲ በትር ለውቃዕ መኸበርቲ መውቃዕቲ ለውቃዕ ግዛኣታዊ ሓድነት አልብትን ቀጻሊ ወለደታት እውን ብሕግን በሰላማዊ መንገድ ኣብ ትግራይ ዘለዎ ፓርቲታት ዝበሃሉ እንታይ ዓይነት መርገፂ ከም ዘለዎም ንምፍላጥ ጥራይ ኢለ ዝገብር ዘሎ ኩሎም ግን ንተጋሩ በዛ ዓይነት ጥራይ ክንሪኦም የብልናን ምክንያቱ ብዙሕ ካራክተር ናይ ተጋሩ ንርኢ ስለ ዘለና ሓደ ካብቲ ንሪኦ ዘለና እዚ እዩ ኣይኮነን ኣብ ቦርደራት ንምንታይ ለማጥ ሓሊፉ ናብ ወሎ ዘይኸይድ ተረዲሃንዶ ኣብዞ ዋፅኦ ናይ ህልውና ሓደጋ ክከላኸል መሰሉ እዩ ትክክለኛ ናይ ትግራይ ተሓላዋ ዝኾነ ናይ ኤርትራ ሰራዊት ምንቅስቃስ እንታይ ይዛረብ እዩ እንታይ ይዛረብ ምክንያቱ ናይ ኤርትራ ሰራዊት ህዚ ሓጋዝ እምበር ንትግራይ መጨነቕ ኣይኮነ ህዝቡ ስለ ናይ ትማል ይኩና ነውግዕ ዘለና ስለ ህዚ ናይ ኤርትራ ሰራዊት ነውግዕ ዘለና ስለ ህዚ ዝገብሩ ናይ ህዚ ቅዋም ናይ ኤርትራ ሰራዊት ክላሽን ናብያ ትዋጣወ ዘላ ናብ ትግራይ ዝዋጣወጠሉ ህዚ ኣይትዕፆን ኢኻ እዩ ዘሎ ሓቂ ኣይትዕፆን ኢኹም ንኣነ ሓልየ ኩነ ኣይትዕፆን ኢኹም ዝብል ዘሎ ናይ ባዕሉ ፀገም ኣሎ ንሕና እውን ምስ ኤርትራ ክንራኸበልና ዘለና ኣብዙ ዝገብርዎ ዘሎ ስራሕቲ ሲ ኣወንታዊ ስራሕቲ ጥራሕ እዩ ንሕና ኸይድና ናብ እገላ ኸይድና ናብ ራማ ኸይድና ናብ ዛላምበሳ ኸይድና ኣነ ባዕለይ ከይደ ናብ ክልተ ቦታ ትረዲኻንዶ ኣብዙ ሲ እቲ ህዝቢ ዝኾነ ዓይነት ዝበፅሐና በደል የለን ኢሎምና ዝለካ ናይ ኤርትራ ሰራዊት ኣይኮነን ከም ትሪእዎ ዘለኹም እቲ ረፅሚ እቲ ኣብ ባይታ ዘሎ ሓቅን ኣብ ኣዲስ ኣበባ ትበልዖ ዘለካ ጥረ ስጋን ኣብኡ ዘሎ ትፍልልይ ከም ኣዲስ ኣበባ ኮይኖም ኣብ ምቾት ጠንቀላላዕ ናይ ብልፅግና ሓፃር ዕድመያ ኣባ ጠንቀላላዕ ዝብሉ ዘለው ብዋጋ ኤርትራ ፖለቲካ ክገብሩ እዮም ዝፍትኑ እቶም ነቲ ኩነታት ኣብ ባይታ ዝርይዎ ዘለዎ ግን ካልእ ዓይነት መደምደምታ እዩ ዘለዎ ስለዚ ኣብ ናይ ተጋሩ ኤሊት ጥንቃቐ ከድልየና እዩ ኩሎም ሓደ ዓይነት ከም ዘይኮኑ ጥራይታ መፈላለይት እቶም ምስ ብልፅግና ሰፊሮም ዘለው ካብ ንብልፅግና ንላዕሊ ኦፍኮርስ ደሞስካ ዝኸፍለካ ክፀልኦ መሰል ኣለካ እዩ ንኤርትራ ብዋጋ ኤርትራ እዮም ብልፅግና ክፈትዎም ዝደልዩ ዘለው ብልፅግና ከፍቅሮምን ደሞስኩ ዝሰሎም እንተኮይኑ ንኤርትራ መሊሶም ከፀልሙ ኣለዎም ብምንታይ ማ ምፍታሕ እዩ ሕዚ ናይ መርፃ ቦርዲ ውሳነ ወሲኑ እዩ ቅዋም ኸታ እዩ ምርጫ ቦርዲ ዝወሰነ ጌጋ መንግስቲ ኢትዮጵያ ርዩ ኣያምበል ኩሉ ኣለዉ ካብ ምፅኻየ ኩሉ ኣለዉ ፖለቲካል መፍትሒ ይፍታሕ ባይዘወይ ትሕዝዎ ኣለኩም ካብቶም ኣብ ተከዘ ኣማይና ተሳፈፉ ንሪኦም ነርና እቶም ዘይተኣሰሩ እሶም ዝቐተልዎም ሃዲሞም ክኸዱ ቆልዑ መጅሙዓት እዮም እዚ ሰብ እዚ በቃ ካብ ናይ ቲክቶክ ተዛራቢ ፖለቲከኛ ይተቐይሩ ብዝኾነ ሓንቲ ነገር ኣብዚኣ ክበኩም ነዚኣ መስምዑ ላይ እስከ ኣብዚኣ ኣሎ ሓደ ብዙሕ ዓይነት ኢሊት እንዮም ዘለው انت تسعركون كله يقولوا بالقوام يللك صمدوا بالمنطقه ايو لهز تقري حدق علىخون كل زي ناي تاتلونا زمدنا هيستوريكالي انت كمي زي لا بوليتيكا قوامي زلهم توم صمدهم فتره لهم دل زلنا ويز خنفتر ز حطونا زلو سبات ويز حطونا زلو انتيتيس فلات ادلي ناي تقراين ايرتران ناي بوليتيكا صمدو حدغنيا ايزولو كاب هيستوريكال باك جراوند يزلال ኤርትራ ትበሃል ከም ሃገር ክትምስረት ከላ ጀሚሩ ሰለስተ ፕሪንሲፕልስ ነይሮማ እቶም ቀንዲ ፕሪንሲፕልስ በሃሉ ሓደ ማእኸል ውትድርና ምግባር እዩ ላንድ ኦፍ አስካሪስ ምግባር እዩ ካሊእ ኣብ ኤርትራ ናይ ትምህርትን ሳይንስን ከይስፋሕፋሕ ምግባር እዩ ሶ ድንቁርና ከም ቀንዲ ናይ ባዕዳዊ መግዛእቲ ፕሪንሲፕል ገይሩ ይወሲድዎ እቲ ዋናን ቁልፍን ግን ፀረ ትግራዋይነት እዩ እዚ ጣልያን እዚ ሕጂ ክመሃር ከሎ ገለ ከምዚ ክዛረብ ከሎ ሰፊዕ ዝኾነ መፅናዕቲ ዘካየደ እዩ ዝመስል ሓራይ ሱዳን ክትቀውም ከላኸ እንታይ ነይሩ እቲ ፕሪንሲፕል ኬንያ ክትቀውም ከላኸ እንታይ ነይሩ እቲ ፕሪንሲፕል ታንዛንያ ክትቀውም ከላ ጋና ናይጄሪያ ኩለን ናይ ኤውሮጳውያን ኮሎኒስ እየን ነይረን ናይ ኤውሮጳውያን ሃገራት መግዛእትታት እየን ነይረን ስለዚ ኤርትራ ላንድ ኦፍ አስከሪ ድንቁርና ብላብላ ሳኸ እንታይ ትገብር ነርካ ኤርትራ አስከሪ ኮይና ከላ ቆሎ ዲኻ ተኣሪ ነርካ ወላ እንታይ ትገብር ነርካ
ናትካ አይደንቲቲ ንባዕሉ እንታይ ነይራ ኣብቲ እዋንቲ ንኤርትራ ቅድሚ 100 ዓመት ዝነበረ ታሪክና ጠቐሰዩ ናይ ድንቁርና ዓዲ ኤርትራ 4ይ ክፍሊ ትምሃር ነርካ what about you ኤርትራ 4ይ ክፍሊ ተማሂሮም እዚ ኩሉ ትሕተ ቅርፂ ናይ ኤርትራውያን መሃኒፆሞ ያ ሓደ ኢንጂነር ሓደ ኪላ ናይ ጥልያን ነይሩ ኸውን እዩ ኩሉ መንገዲ ባቡር ከተማታት ናይ ኣስመራ ብምሉ ብናይ ኤርትራ ረሃፅን ጉልበትን ዝተሰርሐ እዩ ጥልያን ኣይኮኑ ሰሪሖም ምናልባት ጥልያን መምርሒ ሂቦም ኮኑ ድሓር ድማ ነዳቃይ እንተ ነርካ ትፈልጦ ኢኻ ነዳቃይ ሓደ ጆሜትራ ከም ነዳቃ ከም ሚኒዋለ መሳእተወካ ክልተ ገዛ መሰራሕካ ሚኒዋለ ዝነበረ ነዳቃይ ዝቕየር ነዳቃይ ዝነበረ ኮንትራክተር እዩ ዝቕየር ስለዚ መጀመርያ ክምህረካ ይኽእል ኸውን እዩ ካልኣይ በዓል እዚ ድሓን ሕማቅ ቃል ክንጥቀም ኣይደልና በዓል እዚ ዘይርድኦም ነገር እንታይ ኣሎ መሲልኩም ዋላ እኳ ኤርትራውያን ዓስከር እንተነበሩ ተገዚኦም ስለ ዝነበረ ዓስከር እዮም ነይሮም ኤርትራውያን ግን ነቲ ናይ ጥልያን ሓይሊ ቀንዲ ጥልያን ሓያል ኮይና ኣብቲ ከባቢ ክኸውን ዝገበርዎ ኤርትራውያን እዮም ወታደራት ናይ ኤርትራ ስለ ዝነበሩ እዮም ሓንቲ ኢንተርቪው ናይ ፕሬዚደንት ኢሳያስ ኣላ እንተሰሚዕኩማ ጥልያን ንባዕሉ መግዛእቲ ነይሩ ኣብ ኤርትራ ክትብል ከቢድ ኢሉ ኣዝዮም ውሕዳት ቢት ዝቁፀሩ ጥልያን መፅኦም ሓያል ዝኾነ ናይ ኤርትራ ሰራዊት ብምግባር ኣብ ኤርትራ ጥራይ ዘይኮነስ ናብ ሶማልያ ናብ ሊብያ እናወሰዱ ብሓይሊ ናይ ኤርትራ መግዛእቲ ናቶም ከስፋሕፍሑ ኢሎም ስለዚ መንፈስ ናይ ኤርትራን ሓይሊ ናይ ኤርትራን ነይሩ መን ምሂርዎም ስለምንታይ ከምኡ ኮይኑ ካልእ ኣርስቲ ኮይኑ ኤርትራውያን ነዚ ክገብሩ ከለዉ እስኻ ኣበይ ነርካ ኢኻ ክትብሎ ዘለካ ወላ ሓንቲ ክገብር ኣይክእል ነይሩ ስለዚ ኣገይን እዚ ናትካ ኢንተሌክቹዋል ዝበሃል ዝዓሰወ ኢንፍሌትድ ዝኾነ ዘረባ ሒዞም መፅኦም ኣብ ኤርትራውያን ከፍስስዎ እዮም ዝፍትኑ ግዜ ክንቦም ኣይንኽእል ኢና نغطي الحجز بلغة سمعوها إيرترا تبهال هاجر بكولوني كمسرت نتولو كابز قمة مع بيت برينسبلس يوم نوز خون له تاريخ أو ما بقص له وين نعمت ترى تقرأي خوز قورم مجمع رجزيت عليان أب تاريخ ناي أوروبا بعد ما مجزاتي in fact كاو هايتي بفرنسا بهايتي تشنفت وخم بزخون كل اللي زبل قد حرميت عامتات هاجرات إيرترا ناي 3 عامات قاليسة حدش هاجر حدش منقص زلوا نفسه زي ما حضر زغل هاجريو نزخون يكون هاجر كورا يدلين نزمص دما كم بركخ زوعلن زحضرن زليو شون كل القديفكا مسمر تحسكا نعاق عيشكا نتقال عيشكا الحرب قداينا يرترا نعخذ ملكت قداي يكون قداينا تግራይ ካግበር ቀዳማይ ፀገምካ قداينا تግራይ ያብ ትግራይ ዘሎ ምስ ብልጽግና ዘሎ ሽግርኩም ካ ኤርትራ ይኮነ ሽግርኩም ግን በዓል እዚ ነቲ ፀገም በኤርትራ ገይሮም ፓኬጅ ገብሮ እዮም ዘልዩ ይኮናል እንተናሰ ኣብ ጥቃ አዲስ አበባ ዓላ ይስለው ሕዚ ከም ዓመ ይኮናን ብድሕሪና ዝወቅዓና የለን ሕዚ ከም ዓመ ይኮናን 9000 ሰራዊት ጥራሕ ሒዝና ይኮናን ኣይጅምሩውን ተጀሚሮም ግን ብትክክል ምዕራብ ትግራይን አዲስ አበባን ብማዕረየን ክትኮሳ እከለ ቀደ እከለ መፀ ይኮነ ፈኸራ ናይ በዓል ጻድቃንስ ተኣምር ክሰርሕ ማለት ይኮነ ለዚ እዚ እዩ ትዝኒት ሓቂ ኢትዮጵያ የዋጻደ የዋጻን ካልኩሌት ጌራ ክትገብሮ ኣለዋ ኣብዘ የዋጻይ ትእቶ እቶም ከምዚ ዝገብሩ ዘለው ሰብ ቶም ኣብ ጽምዶ ሰሚሮም ዘለው ተጋሩ ትክክለኛ ዘረባዮም ዝዛረቡ እቲ ብልጽግና ከምጻል ዝመጾም ዘለው ኩነታት ተረድዮም ዘዋጾም መንገዲ ገይሮም ኣለው እቶም ምስ ብልጽግና ሰፊሮም ዘለው ግን ብጥፍኣት ናይ ዓዶም ወይ እውን በቲ ዝመጾም ዘሎ ሓደጋ ደሞዞም ከቀጽሉ እዮም ዝመርጹ ዘለው ጉዳዮም እዩ ንሕና ወላ እኳ ከም ጎረቤት እዚ ንትንክንብል ንኽእል ተኾና ጉዳይ ናቶም እዩ ናብ ኤርትራ ዝምልከት ተንከስ ክብሉ ከለዉ ግን መልሲ ኣለና ኩሉ ግዜ እንተ ኣፍኪረሲ ሃይማኖት ኣለዋ የብላን ኣይግድሰንን እዩ ኣነ ንባዕለይ ዝኾነ ሃይማኖት ኣይክተልኒ ኣብ እግዚኣብሔር ኣምን እየ ፈጣሪ ከም ዘሎ ኩሉ እዚ ካባኻ ትሒዝካ ዘሎ ኣብዚ ህይወት ኩሉ ከባቢና ዘሎ ፈጣሪ ከም ዘሎ የምስክር እዩ ሃይማኖታት ግን ንፈጣሪ ከመይልካ ክተምልኾ ከም ዘለካ ዝወፀ መምርሒታት እዩ እቶም ዝኽተልዎ የኽብረሎም እየ ኣነ ዝኾነ ሃይማኖት ኣይክተልኒ ኣብዛ ደረጃ እዚኣ ኣብዛ እዋን እዚኣ ሰብ ድላዩ ትርጉሞ እዛ ኢንተርቪው እዚኣ ብዙሕ ጫውጫውታ እንድያ ብዙሕ ሰብ ካይሰደለ ያለ ታሊንከ ገለ ክፋል ናይታ ኢንተርቪው ሰሚዐ ነይረ ግርማይ ገለ ካብቶም ጥዑማት ድምፂ ሒዞም ዝመፁ ብዙሕ ፅቡቅ ዝኾነ ፍርያት ኣብ ኤርትራ ከሎ ሰምዐ ነይረ ብፍላይ ምስ ፌቨን ኣብ ቀዳማይ ካሴታ ዲባላ ገለ ፅቡቅ ዝኾነ ደርፍታት ነይርዎም ድሕሪኡ እውን ግርማይ ስሕት ኢሉ ፅቡቃት ሂትስ እኳ ይዝርግሕ ነይሩ እዩ ኣብዛ ዝዛረባ ዘሎ ግን መጀመርያ እቶም ኣብ ኤውሮጳ ነብር ዘለና ወይ ኣሜሪካ ነብር ዘለና መሰል ናይ ሰብ ስንብር ዘይርዳእና እዩ ኣነ ሃይማኖት የብለይ ነቶም ሃይማኖት ዘለዎ ግን የኽብረሎም እየ ይብላ ኣሎ so where is the problem ንዑ ኣምላኽ ይፍረዶ ኢልካ ናትካ ጉዳይ ክትገብር ኣይትኽእልን ኣነ ዘገድሰኒ
ግርማይ እንታይ ዓይነት ሃይማኖት ኣለዎ ወይ እንታይ ይኽተል ኣይኮነን ንዓይ ከም ሰብ ነቲ ናተይ ምርጫታት የኽብረለይ ዶ እዩ ንዓ ዘኽብረለይ እንተኮይኑ ኣነ እውን የኽብረሉ ኣብ ክርስትና ይእመን ኣብ ምስልምና ይእመን ኣይእመን ንሱ ናምላኹን እዞም ኩሎም ኣብ ዙርያኹም ዘለዉ ፀዓዱ እኮ ብዙሓት ኣይኣምኑን እዮም ንዓታቶም ግን ኣይትፈርዙሎም ኢኹም ስለዚ እሱ ነታ ጓል ንሰይታ ነዘፍቅራ ከኽብረላየ እንተኽቢራትለይ ዝብል ዘሎ ንዕዑ ኣምላኽ ባዕሉ እዩ ዝፈርዶ ሃይማኖት ስለምንታይ ዘይገበረካ ስለምንታይ ኦርቶዶክስ ዘይኮንካ ካቶሊክ ዘይኮንካ እስላማይ ዘይኮንካ ዝብሎ ናይ ኣምላኽ ስራሕ እዩ እሱ ራይ ሃይማኖት ናይ ኤርትራውያን ትርጉም የብሉን ከምዚ ገለ ክብሉን ተጀሚሮም ኣነ ኣብታ ናተይ ምርጫ መፅኡ ንዓ ክደፍር ዝፍትን እየ ዝቃወም ኣነ ናብሰይ እዚያ ምርጫይ ናትኩም ግን የኽብረልኩም እየ ዝብል ሓላል እዩ ንዓይ ስለዚ ግርሜሶ ነታ ዘላቶ መንገዲ ንሱን ኣምላኹ ንዓይ ዝምልከት ጉዳይ ኣይኮነን ነቲ ናተይ ክብሪ ነቲ ናተይ ሃይማኖት ነቲ ህዝብና ነቲ ባህልና ነቲ ኩሉ ነገር ክሳብ ዘኽበረ ክብሪ ኣለኒ ንዘኽብረካ ክትኽብረለካ ከማይ ኩን ግን ኣይትብሎን ኢኻ ናቱ ኣለዎ ናቱ ምርጫ ኣለዎ ብፍላይ ድማ ምዕብል ዓለምና ነበርካ ነታ ዲሞክራሲ ሲ ቆሪፅካ ጥራይ ትጠቀመላ ኣብታ ዓዲ ትነብረላ ኣለኻ ንካልኦት ተኽብር ኢኻ እኮ ኣብ ዓድኻ ኾን ከሎ ግን እዚኣ ጌጋያ ክብል ይደሊ ናይ ሎማ ርእሲ ኣብዚ ክንውዲ ኢና ላይክ ግበሩ ሼር ግበሩ ርእቶኹምን ሓሳብኩምን ኣካፍሉ ኣብ ናይ ኣኪል ሚድያ ከይድኩም ስምዕዎ ኢንተርቪው ገይሩሎ ፅቡቅ ዝኾነ ትሕዝቶታት ኣለዎ ሰፖርት ድማ ግበርዎም ንዓና እውን ሰፖርት ግበሩ እናበልና ምዚኣ ሜይቢ ተዘክሮ ክትበኩም ትኽእል ደርፊ Gede kaptu, dinki, gede kaptu.